ይባረኽ። ንሱ ነንመዓልቲ ጾርና ይጸውር ኣሎ። ስሙ ብሩኽ እዩ። እግዚኣብሔር ይመስገን። ጎይታ ከነምልኾ ጸኒሕና፣ ኣምላኽ ይመስገን። ብኹሉ ሓይልና፣ ብኹሉ ነፍስና፣ ሙሉእ ልብና፣ ኣእዳውና ምስናይ ልብና ብእግዚኣብሔር ኣምላኽ ከነልዕል ጸኒሕና ኣለና። ኣምላኽ ይመስገን። መስዋእትታትና እግዚኣብሔር ተቐቢልዎ ኣሎ። ብኣምልኾና ባህ ብሎ፣ ዘገርም እዩ። ብመዝሙርና ባህ ብሎ። ትማሊ ምሸት ኣብ ገዛ ቃል ኣምላኽ ኣንብብ ነይረስ ደሓር ክዘልል ጀሚረ፣ ኣብቲ ክሽነ ኮይነ ዘልል። ሕጂ ሎሚ ኸዓ መጺኡ ካብ ላዕሊ ማለት እዩ፣ "Daddy, what's going on?" ኢሉኒ። በቃ እታ ዘለላ ኣይተትሪእዋ ከምዚ እያ ነይራ። I don't know ንምንታይ ከምኡ ዝገበርኩ ክኾነ ይባል። ኣረ እዘልል እየ ዘለኹ ኣይፈለጥኩን ኢለ። እዞም በዚ መስኮት ተኸፊቱ ትሪኦ ኣለኻ ዝርኢና some kind of ritual ይገብሩ ኣለዉ ክብሉና እዮም። That's ritual። ኣምላኽ ይመስገን። ስለዚ ንኣምላኽና ሙሉእ ልብና፣ ኩሉ ሓይልና፣ ብኩሉ ነፍስና ብህይወት ክሳዕ ዘለና ኣብዛ ምድሪ ከነምልኾ ኢና። ምስ ሞትና ከዓ እሱ ኢና ክንቅጽል። ድሕሪ ትንሳኤ እውን ምስ ጎይታ እናምለኽናዮ፣ እናሰገድናሉ፣ ንዕኡ እናዓለልና፣ ንዕኡ እናባረኽና፣ ንዕኡ እናኽበርና፣ ሙሉእ ሓይልና፣ ብኩሉ ነፍስና፣ ብዝተለወጠ ሓጢኣት ብዘይብሉ ኢና ከነምልኾ ማለት እዩ። ኣምላኽ ይመስገን። ኩልኹም እንኳዕ ብደሓን መጻኹም። ዘለኹምና ኣጋይሽ ንመጀመርያ ግዜ ዝመጻእኩም እንኳዕ ደሓን መጻእኩም ክንብል ንፈቱ። መጀመርያ ግዜ ዝመጸ እንተሎ፣ መርዓውቲ ካብ መገሻ ካብ ሃኒሙን ተመሊሶም ኣለዉ። ኣምላኽ ይመስገን። ካልኦት ኣጋይሽ ምናልባት ኣነ ከየለኹ መጺኦም እንኳዕ ደሓን መጻእኩም ተባሂሎም ይኾኑ እዮም። እንዳ ሓውና ዮናታን ቤተሰብ ሓብቱን በዓል ቤታን ኣብ ማእከልና ኣለዉ። እንኳዕ ደሓን መጻእኩም ክብለኩም ደጊመ ይፈቱ። ሓብትና እውን ካብ ሎስ ኣንጀለስ፣ ያ፣ ካሊፎርኒያ ዝመጸት ኣብ ማእከልና ኣላ። ቀኒኺ ትኾኒ ይፈልጥን። ጎይታ ይባረኽ፣ እንኳዕ ደሓን መጻእኪ በልዋ። ኣምላኽ ይመስገን። ካልኦት መጀመርያ ግዜ ዝመጻእኩም ዘይረኣኹኹም እንተሊኹም እንኳዕ ደሓን መጻእኩም ክብለኩም እፈቱ። እንተዘይኮነ ንርእስኹም እንኳዕ ደሓን መጻእኪ ቤት ኣምላኽ ኢልኩም ኣጣቕዑ። ንርእስኹም። ኣምላኽ ይመስገን። ክብሪ ንጎይታ ይኹን። ኤፌሶን ምዕራፍ 4 ካብ ጥቕሲ 17 ጀሚረ ስጋዕ 24 ሓቢርና ከነንብቦ ኢና እሞ፣ ሎም መዓልቲ እንደገና እታ ብቐዳማይ ዝረኣናያ ጥቕሲ 22 ዘላ ንዓኣ ርኢናያ ክንከይድ ኢና፣ ጎይታ ከም ዝፈቐዶ። ካብ 17 ጀሚረ ከንብቦ እየ። እምበኣርሲ፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ እዚ እብል ብጎይታ እውን እምስክር ኣለኹ። ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም፣ ድንዙዛት ኮይኖም እውን ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ። ንስኻትኩም ግና ንክርስቶስ ከምዚ ጌርኩም ኣይተማሃርኩምዎን። እታ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ እያ ትብል ዘላ። ለበስኩም እያ እታ ትኽክለኛ። ኩላና ክንጽሊ ኢና። ሓጺር ጸሎት፣ እግዚኣብሔር ብመንፈሱ ዝዛረበና ነገር ኣሎ ነዚ መዓልቲ እዚ። እግዚኣብሔር ኣምላኽና፣ ንስኻ ሰማይ እዩ ዙፋንካ፣ ምድሪ ኸኣ መርገጺ እግርኻ እዩ። ብዕቤትካ ዓቢ ኢኻ። ዕቤትካ ብእምሮ ሰብ ኣይልካዕን። ከማኻ ዝበለ ኣምላኽ የለን። ንሕና ድማ ሰብ ኢና፣ ኣብ ምድሪ ኣሎና። የማንና ካብ ጸጋምና ፈሊና እኳ ዘይንፈልጥ፣ እግዚኣብሔር ድኹማት ምዃንና ትፈልጥ ኢኻ። ሕጂ ድማ ካባኻ ክንሰምዕ፣ ዝጠቕመና ክንሰምዕ፣ ንህይወት ዝኾነና ክንሰምዕ፣ ንበረኸት ዝኾነና ክንሰምዕ፣ ዝልውጠና ክንሰምዕ፣ ካብ ጉድጓድ ዘውፅኣና፣ ዝፈትሓና፣ ዝፍውሰና ቃልካ ክንሰምዕ ኣብ ኣጸድካ ኣለና እሞ ኣይትሕለፈና እግዚኣብሔር፣ ተዛረበና። ስጋን ደምን ጸጥ ይበል፣ መንፈስካ ግና ይዛረበና። እቲ ንእስራኤል ዝተዋህበ መንፈስ ዘስተምህሮም ጽቡቕ መንፈስ ከኣ ሃቦም ተባሂሉ ተጻሒፉ ከም ዘሎ፣ ዘስተምህረና መንፈስ ኣብ ማእከልና ክመጽእ ብስም ኢየሱስ ክርስቶስ ንጽሊ ኣሎና። ንነፍሲ ወከፍና እግዚኣብሔር ተዛረበና፣ ንልብና ተዛረቦ፣ ንውሽጥና ተዛረቦ፣ ኣይትሕለፈና እግዚኣብሔር። ስጋ ክዛረበና ኣይትሕደግ፣ ርእስና ክዛረበና ኣይትሕደግ፣ ስምዒትና ክዛረበና ኣይትሕደግ። ኦ መንፈስ ቅዱስ፣ ንስኻ ተዛረበና፣ ንስኻ ንውሽጥና ስማዓዮ። ወእግዚኣብሔር ንውሽጥና ብጽሓና፣ ዝልውጥ ቃልካ ለኣኸልና፣ ዘጥዒ ቃልካ ለኣኸልና፣ ዘበራብረና ቃልካ ለኣኸልና፣ ሪቫይቫል መሊሱ ህይወት ዝህበና ቃልካ ለኣኸልና እግዚኣብሔር። ኩሉ ክብሪ ንኣኻ ንበካ ኣሎና። ስለ ዝሰማዕካና ተመስገን። ብኢየሱስ ክርስቶስ ስም ኣሜን። ኣብ ቃል ኣምላኽ ሕጂ ከነንብብ ከለና ኣብ ኤፌሶን ጥቕሲ 22 ዘሎ ክንሪኦ ኢና። እታ ቃል ኣብ ኤፌሶን ምዕራፍ 4 ጥቕሲ 22 ዘላ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም እያ ትብል። ነቲ ቀደም እተመላለስኩምሉ ዝብል ቃል ኣብኡ ንርኢ ኣለና። እዚ ቀደም እተመላለስኩምሉ ኢሉ ገሊጽዎ ዘሎ፣ ነቲ ቀደም ከም ቅድሚ ከም ብሓድሽ ምውላዶም፣ በካይዶኦም፣ ባህሪ ኣረጊት ሰብ ክገልጽ ዝተጠቕሰ ትርጉም እዩ። እቲ ቀደም ትመላለስሉ ዝብሎ ዘሎ፣ እቲ ኣረጊት ሰብ ቀደም ዝነበሮ ባህሪ፣ ዝነበሮ ኣኻይዳ፣ ዝነበሮ ኣተሓሳስባ፣ ዝነበሮ ኣነባብራ፣ እቲ ቀደም፣ እቲ ኣረጊት ሰብ ዝተመላለሶ ምምልላስ ከም ዘሎ ንምርግጋጽ እዩ ጽሒፍዎ ዘሎ። እታ እተመላለስኩምሉ ትብል ቃል ኣብ መጽሓፍ ቅዱስ ኣብ ሓድሽ ኪዳን ብዝተፈላለየ መልክዑ ደጋጊሙ ኢልዎ ኣሎ። እተን ዝበለን ሓደ ብሓደ ክንርእየን ኢና። እተመላለስኩምሉ ተባሂሉ ዘሎ ካብቲ ናይ ግሪክ ቃል ኣናስትሮፌን ዝብል እተተርጎመ ቃል እዩ። እዚ ምምልላስ ዝብል ቃል ብዛዕባ ዓይነት መነባብሮ እዩ ዝገልጽ፣ ወይ ከዓ ቅዲ ናብራ፣ ላይፍ ስታይል ናይ ሰብ ዝገልጽ እዩ። ኣብ መጽሓፍ ቅዱስ እቲ ምምልላስ፣ እቲ ቅዲ ናብራ፣ እቲ ቅዲ ህይወት፣ እቲ ኣካይዳ ወይ ሰናይ ወይ ከዓ ዘይሰናይ እዩ። ናይ ኣረጊት ሰብ ኣመላልሳ፣ ናይ ኣረጊት ሰብ ኣካይዳ፣ ናይ ኣረጊት ሰብ ኣተሓሳስባ ከምቲ ናይ ሓድሽ ሰብ ኣተሓሳስባን ኣኻይዳን ኣይኮነን። ኣብ ገላትያ ምዕራፍ 1 ኩላህና ጥቕስታት ከነውፅእ ኢና። ብዛዕባ ኣካይዳ ዝዛረባ ገለ ጥቕስታት ክንርኢ ይደሊ። ኣካይዳ ኣይኮነን ዝፅሕፎ እቲ ቃል ኣምላኽ፣ ኣኻይዳ ኻ እዩ። ኣካይዳ እንተኾይኑ ስጉምቲ፣ ትወስዶ ስጉምቲ፣ እትንቀሳቐሶ ምንቅስቓስ ናይ ኣካል እዩ ዘመልክት። ኣኻይዳ እንተኾይኑ ግን ቅዲ ናብራ፣ ቅዲ ህይወት፣ መነባብሮ፣ ኣተሓሳስባ እዩ ዘመልክት። መጽሓፍ ቅዱስና ከነንብብ ከለና እቲ ኣካይዳ ኢልና ነንብቦ፣ ኣኻይዳ ኢሉ እዩ ጽሒፍዎ ዘሎ። እቲ ኣኻይዳ ማለት ቅዲ ናብራ እዩ ዘመልክት። ኣብ ገላትያ ምዕራፍ 1 ጥቕሲ 13 ከምዚ እዩ፣ ቀደም ብኣይሁድነት ክነብር ከለኹስ፣ እታ ክነብር ትብል ክመላለስ፣ እቲ ኣኻይዳ ናተይ፣ እቲ ላይፍ ስታይል ናተይ ከም ናይ ኣይሁዳውያን ስርዓት ዝሓዘ ኣኻይዳ ነይሩኒ። ከምኡ ኣኻይዳ ከሎኒ ነታ ማሕበር ኣምላኽ ብዘይልክዕ ከም ዝሰገግዋን ዘዕነኽዋን ሰሚዕኩም ኣለኹም ይብል። ስለዚ እቲ ዝነብር ኢልዎ ዘሎ፣ ብኣይሁድነት ክነብር ከለኹ ኢልዎ ዘሎ ኣኻይዳ የመልክት። ኣብ ኤፌሶን 4:22 እውን ርኢናዮ ኣለና። ኣብ ቀዳማይ ጢሞቴዎስ 4 ጥቕሲ 12 ከኣ ክንሪኦ ኢና። ጳውሎስ ንጢሞቴዎስ ክምዕዶ ከሎ ከኣ ከምዚ ኢልዎ፣ ነቶም ኣመንቲ ብቓል፣ ድሕሪኡ ኸ በኻይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኹኖም እምበር፣ ነታ ንእስነትካስ ሓደ እኳ ኣይንዓቃ እዩ። እዚ ኸኣ ነቶም ኣመንቲ ብቓል፣ ብኣኻይዳ፣ ማለት ብናብራ ህይወት፣ በቲ ላይፍ ስታይል እትነብሮ፣ ብኹሉ መገድኻ ብትገብሮ፣ ብትሓስቦ፣ ነቶም ኣመንቲ ኣርኣያ ኹኖም። ኣብዚ ድማ እቲ ኣካይዳ ቅዲ ህይወት፣ ቅዲ ናብራ ምዃኑ ይምስክረልና። ኣብ ዕብራውያን ከኣ ክንከይድ ኢና። ምዕራፍ 13 ጥቕሲ 7 ከኣ፣ ኣብዚ ድማ ከም ንብረት ገይሩ ቆጺርዎ ኣሎ። ምዕራፍ 13 ጥቕሲ 7፣ ነቶም ቃል ኣምላኽ ዝነግሩኹም መራሕትኹም ዘክርዎም፣ መወዳእታ ንብረቶም እናቋመትኩም ኣሰር ኣሰሮም ሰዓቡ። መወዳእታ ንብረቶም ከኣ ኢልዋ ኣሎ። ኣብዚ እታ ኣኻይዳ፣ እታ ንብረቶም ዝብል ኣቑሑቶም፣ ገንዘቦም፣ ናውቶም፣ ጤለ በጊዖም ማለት ከም ዘይኮነ ክንርድኦ ይግብኣና እዩ፣ ፍሉጥ እዩ። ንብረቶም ረኣዩ ክብለና ከሎ ኣኻይድኦም፣ ኣመላልስኦም፣ ቅዲ ናብርኦም፣ ህይወቶም ኣቋምትዎ፣ ኣሰር ኣሰር ናቶም ሰዓቡ። ከምቲ ኣኻይድኦም ይኹን ኣኻይዳኹም፣ ከምቲ ኣመላልስኦም ይኹን ኣመላልሳኹም፣ ከምቲ ናቶም ዝነበርዎ ላይፍ ስታይል ከምኡ ይኹን ናትኩም ላይፍ ስታይል ድማ እዩ ዝብል ዘሎ። ያዕቆብ ምዕራፍ 3 እውን፣ ያዕቆብ ምዕራፍ 3 ጥቕሲ 13 ከኣ ከምዚ ኢሉ፣ ኣብ ማእከልኩም ለባምን ኣስተውዓልን መን እዩ? ንሱ ብሰናይ ኣኻይድኡ ብለውሃት ጥበቡ ገይሩ ግብሩ የርኢ ይብል። ኣባኹም ለባም ኣሎ ዶ? ኣባኹም ኣስተውዓሊ ኣሎ ዶ? እቲ ለባምን ኣስተውዓልን ናይ ቃል ኣይኮነን፣ በኻይዱ፣ ብናብርኡ፣ ብህይወቱ ለባም ምዃኑ፣ መስተውዓሊ ምዃኑ የርኢ፣ ብግብሩ የርኢ፣ ብለውሃት ጥበቡ የርኢ፣ ብናብርኡ የርኢ ኢሉ ክምዕድ ከሎ ያዕቆብ ከኣ ንርኢ። ጴጥሮስ እውን ብወገኑ ኣብ ቀዳማይ ጴጥሮስ ቀዳማይ ምዕራፍ ካብ ጥቕሲ 15 ስጋዕ ጥቕሲ 19 እንተርኢና ኸኣ ብዛዕባ ኣኻይዳ ይዛረብ ወይ ብዛዕባ ምምልላስ ይዛረብ። ቀዳማይ ጴጥሮስ ቀዳማይ ምዕራፍ ካብ ጥቕሲ 15፣ ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም፣ እታ ንብረትኩም ትብል ኣኻይዳኹም፣ ምምልላስኩም፣ ላይፍ ስታይል ናይ ህይወትኩም፣ ናብራኹም፣ ብኹሉ ንብረትኩም ቅዱሳን ኩኑ ይብል። እንደገና ጥቕሲ 17 ቀጺሉ፣ ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ፣ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ፣ ኣብዚ ዘመን ግሽነትኩም ብፍርሃት ንበሩ። ካብቲ ካብ ኣቦታትኩም እተቐበልኩሞ ኸንቱ ንብረትኩም፣ ከኣ ኢልዎ ኣሎ እዚ፣ ከንቱ ንብረትኩም፣ ከንቱ ምምልላስ፣ ከንቱ ኣካይዳ፣ ካብ ኣቦታትኩም ዝተቐበልኩሞ፣ ዝወረስኩሞ፣ ምስ ናይ ኣምላኽ ፍቓድ ዘይቃዶ፣ ምስ ናይ ኣምላኽ ሓሳብ ዘይከይድ፣ ምስ ናይ ኣምላኽ ሓሳብ ዘይከውን፣ ዘይለግብ ናብራኹም ንዕኡ ግደፍዎ፣ ኣባንደን ግበርዎ፣ ኣርሕቕዎ። ነዚ ንብረት እዚ ነቲ ካብ ኣቦታትኩም ተቐበልኩሞ፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር፣ ብጠፋኢ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም። ከም ዝደሓንኩም ሕጂ እቲ ቅድም ትነብርዎ ዝነበርኩም ኣነባብራ ግደፍዎ ኢሉ ይዛረብ። ኣብ ቀዳማይ ጴጥሮስ እንደገና ካልኣይ ምዕራፍ ጥቕሲ 12 ኸኣ ከምዚ ይብል ብዛዕባ ምምልላስ ክዛረብ ከሎ፣ እቶም ከም ገበርቲ እከይ ገይሮም ዝሓሚኹም፣ እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ኸመስግንዎስ ኣብ ማእከል ኣህዛብ ኣኻይዳኹም ኣጸብቑ ይብል። ስለዚ እቲ ኣኻይዳ ኢልዎ ዘሎ ቅዲ ናብራ፣ ቅዲ ህይወት፣ ላይፍ ስታይል፣ እንነብሮ ናብራ፣ እንሓስቦ ሓሳብ፣ እንመላለሶ ምምልላስ እዩ ዘንጸባርቕ። ኣብ ቀዳማይ ጴጥሮስ ሳልሳይ ምዕራፍ እውን ኢልዎ ኣሎ፣ ገለ ክልተ ሰለስተ ጥቕሲ ክውስኸኩም። ቀዳማይ ጴጥሮስ ሳልሳይ ምዕራፍ ድማ ብዛዕባ ሰብ ሓዳር ኣንስቲ ክዛረብ ከሎ ከምዚ ኢሉ፣ ኣትን ኣንስቲ፣ ሳልሳይ ምዕራፍ ካብ 1 እስካዕ 2፣ ገለ ነቲ ቃል ዘይእዘዙ እንተ ኣለዉ፣ ነቲ ፍርሃት ዘለዎ ንጹህ ኣኻይዳኽን ምስ ረኣዩ፣ በኻይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም ኢሉ፣ ብዛዕባ እቲ ናብራ ህይወት ክኽተልኦ ዘለወን ኣዴታት ወይ ሰብ ሓዳር ዝኾና ምስ ሰብኡተን ዘለወን ምምልላስ ከመይ ክኸውን ከም ዘለዎ ይምዕድ። ኣብ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 16 እውን ደጊሙ ይዛረብ። ከምዚ ኢሉ፣ 3:16፣ ፍቓድ ኣምላኽ ከምዚ እንተደለዮስ፣ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ፣ በቲ ዝሓሚኹም ምእንቲ ክሓፍሩ፣ ሰናይ ሕልና ይሃልኹም፣ ሰናይ ኣኻይዳኹም ዝብል ቃል ከኣ ኣብኡ ኣሎ። እቲ ናብራ ህይወትኩም ዝተለወጠ ክኸውን ኣለዎ ኢሉ፣ እቲ ኣኻይዳ ላይፍ ስታይል ምዃኑ ይነግረና። እምበኣር ምልስ ኢልና ኣብ ኤፌሶን ሕጂ እንተ ረኣናዮ፣ እቲ ኣረጊት ሰብ፣ እቲ ዘይደሓነ ሰብ፣ እቲ ንክርስቶስ ዘይረኸበ ሰብ፣ እቲ ከም ብሓድሽ ዘይተወልደ ሰብ፣ እቲ ኣረጊት ሰብ እምበኣር፣ በቲ ቅድም ከም ብሓድሽ ምውላዱ ዝነበሮ ዓይነት ኣኻይዳ ወይ ኣነባብራ ወይ ባህሪ ዝገልጽ ዓይነት እዩ ዝነብር ማለት እዩ። የሱስ ክርስቶስ ኣብ መስቀል ተሰቒሉ መስዋእቲ ሞት በጃነት ክመውት ከሎ፣ እዚ ኣረጊት ሰብ እዚ ምስኡ ሽዑ ተሰቒሉ እዩ። ብተመክሮኣዊ ፍጻሜኡ ግና፣ እዚ ኣረጊት ሰብ እዚ በቲ እቲ ዝኣምን ሰብ ብተግባር መንፈስ ቅዱስ ናብ ውሽጢ ሞትን ትንሳኤን የሱስ ክርስቶስ ተጠሚቑ ምስኡ ዝሓበረላ ነቑጣ ግዜ እዩ ተሰቒሉ። እቲ ዝኣምን ሰብ ልክዕ ንጎይታ፣ ንስኻ ጎይታየይን መድሕነይን ኢኻ፣ እቕበለካ ኣለኹ፣ ህይወተይ ንኣኻ እህበካ ኣለኹ ኢሉ ኣብታ ነቑጣ ግዜ ንጎይታ ክቕበል ከሎ፣ ልክዕ ሽዓ ወዲ ኣምላኽ የሱስ ክርስቶስ ነቲ ሰብ ንስግኡ፣ ነቲ ኣረጊት ስግኡ ምስ ግብሩ ምስኡ ኣብ መስቀል ሸንኪሩ፣ ሓድሽ ህይወት ብመልክዕ ኣምላኽ እተፈጥረ ካልእ ሰብ ከም ዝሃቦ፣ ሽዓ በታ መንፈስ ቅዱስ ኣብ ኣካል ክርስቶስ ነቲ ሰብ ዘጥምቐላ ሰዓት፣ ኣብ ኣካል ክርስቶስ ዘእትወላ ሰዓት፣ ሽዓ እቲ ኣረጊት ሰብ ምስ ግብሩ ተሰቒሉ። እቶም ኣመንቲ ድማ ሽዑ እዮም ነቲ ኣረጊት ሰብ ቀንጢጦም፣ ኣውጺኦም፣ ኣልዒሎም ዘርሓቕዎ። እዚ ሓሳብ እዚ ድማ ምስቲ ጳውሎስ ንሰብ ገላትያ ዝጸሓፎ ቃል ይሰማማዕ። ልክዕ ክንድሕን ከለና ኣብ ሮሜ ሻድሻይ ምዕራፍ ኣጸቢቕና ክንሪኦ ኢና ሎም መዓልቲ። ቁሩብ ክትዕገሱ ኣለዎ። ክንድሕን ከለና ኣረጊት ሰብ ተሸንኪሩ እዩ። ኣረጊት ሰብ ተሰቒሉ እዩ። ናይ ሓጢኣት መሳርሒ ዝኾነ ስጋ ሞይቱ እዩ። እሱ ሞይቱ ካልእ ሰብ ብመልክዕ ኣምላኽ ዝተፈጥረ፣ ንኣምላኽ ዝመስል፣ ኣምላኽ ዝኾነ ሰብ፣ ሓድሽ ሰብ ብክርስቶስ ከም ተዋሃብና ክንፈልጥ ይግብኣና እዩ። ኣብ ገላትያ ምዕራፍ 5 ክነንብብ ኢና። ነዚ ነገር እዚ ዘብርሃልና ቃል ኣሎ። ካብ ጥቕሲ 24 ጀሚረ ካብ ጥቕሲ 17 ጀሚረ ከንብቦ እየ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። እቲ እትደልይዎ ምእንቲ ኸይትገብሩ እዚኣቶም መጻረርቲ እዮም። ብመንፈስ እንተ ተመራሕኩም ግና፣ እቲ ብመንፈስ ዝምራሕ ብመንፈስ ዝተወልደ እዩ። ካብ ኣምላኽ ዝተወልደ እዩ ብመንፈስ ዝምራሕ። ብመንፈስ እንተ ተመራሕኩም ግና፣ ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግሁድ እዩ። ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ ካልእ እውን እዩ። እቶም ከምዚ ዝበለ ዝገብሩ፣ እታ ዝገብሩ ትብል ዘላ ኣናስትሮፌን፣ ብኸምኡ ዝመላለሱ፣ ቅዲ ናብርኦም ንሱ ዝኾነ፣ ላይፍ ስታይል ናቶም ንሱ ዝኾነ፣ ንሳቶም ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልኩኹም ኣቐዲመ እብለኩም ኣለኹ ኢሉ፣ ኣመላልሳ ናይቲ ኣረጊት ሰብ ከመይ ከም ዝኾነ ምስ ነገረና፣ ጥቕሲ 24 ወሪድና ሽዑ እንተንቢብና፣ እቶም ናይ ክርስቶስ ዘበሉ ይብለና። እቶም ከም ብሓድሽ ዝተወልዱ ዘበሉ፣ እቶም ህይወቶም ንክርስቶስ ዝሃብዎ፣ እቶም ህይወቶም ንክርስቶስ ሂቦም ኣብ ህይወቶም ጎይታ ክነግስ ዝገበሩ ግና፣ ነቲ ስግኦም ምስናይ ፍትወቱን ትምኒቱን ኣብ መስቀል ሰቒሎሞ እዮም ይብለና። ከም እተሰቕለ፣ እቶም ከም ብሓድሽ ዝተወልዱ፣ እቲ ኣረጊት ሰብ ምስናይ ፍትወቱን ትምኒቱን ኣብ መስቀል ከም እተሰቕለ ኣብዚ ይነግረና ኣሎ። ስለዚ እቲ ኣረጊት ሰብ ቀንጢጥኩም ዝብል ባህልን ምስ እቶም ንእኡ ሰሚዕኩም ብእኡ ተማሂርኩም ዝተባህሉ ባህልን እተዛመደ ሓሳብ ከም ዘለዎ ከነስተውዕል ይግባኣና። ቅድም ክንዛረብ ከለና ጎይታ ከም ተዛረበና ኣብ ውሽጢ ክርስቶስ ተጠሚቕና ዝሰማዕናዮ ነገር ከም ዘሎ ተማሂርና ነርና። ንሕና ኣብ ኣካል ክርስቶስ ኢና ዘሎና ኢልና ርኢና ነርና። እዚ ሓሳብ እዚ ምስቲ እቲ ኣረጊት ሰብ ኣብ መስቀል ከም ተሰቕለን ሓድሽ ሰብ ከም ዝለበስናን ብኻልእ ኣበሃህላ ተተርጒሙ ደኣ እዩ ዝንገረና ዘሎ እምበር፣ ሓደ ዓይነት ንሓደ ነገር ከመልክት ይዛረብ ከም ዘሎ ከነስተውዕለሉ ይግባእ። ከምኡውን ዋላ እኳ ምድሓን፣ ኣስተውዕሉ፣ ኢድ ሰብ ከይተሓወሶ ብልኡላውን ተኣምራታውን ኣሰራርሓ ኣምላኽ ዝፍጸም ተግባር እንተኾነ፣ ሰባት ከም ዝሰምዑን ከም ዝመሃሩን ነቲ ኣረጊት ሰብ ከም ዝቕንጥጡን ነቲ ሓድሽ ሰብ ከም ዝለብሱን ከኣ ብግልጺ ተነጊሩ ኣሎ። ስለዚ እቲ እግዚኣብሔር ብልዑላዊ ፍቓዱን ስልጣኑን ዝገብሮ ተግባራት ምድሓን ከምዚ ዝኣመሰለ ናይ እምነት ግብረ መልሲ እቶም ዝድሕኑ ከም ዝሓትት ነቕልበሉ። ግብረ መልሲ ዝግበር ኣሎ፣ ብኣምላኽ ዝግበር ኣሎ፣ ብሰብ ከኣ ዝግበር። ናይ ኣምላኽ ግደ ኣሎ፣ ናይ ሰብ ግደ ከኣ ኣሎ። ሎሚ ኣብኡ ከነስተውዕል ኢና። ስለዚ ሰብ ንኽድሕን ዝተለወጠ ኣኻይዳ ክህልዎን ዘኽእሎ ኣምላኽ ጥራይ ዝገብሮ ኣሎ፣ ግደ ሰብ ዝኾነ ነገር ድማ ኣሎ። ግደ ኣምላኽ ኣሎ፣ ግደ ሰብ ከኣ ኣሎ። እንታይ እዩ እቲ ግደ ኣምላኽ? እንታይ እዩ እግዚኣብሔር ዝገብር ኣብ ግዜ ምድሓን? ኣቦን ወድን መንፈስ ቅዱስን ኣብ ግዜ ምድሓን ዝገብርዎ ነገር ኣለዎም፣ ግደ ኣለዎም። ሰብ ብርእሱ ክድሕን ኣይክእልን እዩ። ሰብ ብርእሱ ክልወጥ ኣይክእልን እዩ። ሰብ ንርእሱ ናብ መንግስተ ሰማይ ከእትዋ ኣይክእልን እዩ። ሰብ ብርእሱ ናይ ዘላለም ህይወት ክረክብ ኣይክእልን እዩ። ኣምላኽ ዝገብሮ ናቱ ዝኾነ ግደ ኣለዎ። ኣምላኽ ዝገብሮ ምድሓን ኣምላኽ ይገብር። ምሕላው ናይ ኣምላኽ እዩ። ዘለኣለማዊ ህይወት ምሃብ ናይ ኣምላኽ እዩ። ከም ብሓድሽ ምውላድ ምግባር ናይ ኣምላኽ እዩ። ምክንኻን ናይ ኣምላኽ እዩ። ምጉሳይ ናይ ኣምላኽ እዩ። ምሕላው ናይ ኣምላኽ እዩ። እዚ ኩሉ እግዚኣብሔር ዝገብሮ እዩ። ክንውለድ፣ ካብ መንፈስ ኢና ንውለድ። ብመንፈስ ኢና ንውለድ። ካብ ላዕሊ ኢና ንውለድ። ካብ ኣምላኽ ኢና ንውለድ። ርእስና ክንወልዳ ኣይንኽእልን ኢና። መንፈስ ቅዱስ ጥራይ እዩ ዝገብሮ። እግዚኣብሔር ጥራይ እዩ ዝገብሮ። ክገብሮ ከሎ ዘርኢ ኣምላኽ ኣባና ይመጽእ። ብርሃን ናይ ኣምላኽ ኣባና ይመጽእ። መንፈስ ናይ ኣምላኽ ኣብ ህይወትና ይመጽእ። እግዚኣብሔር ዝገብሮ ነገር ኣለዎ። ንሕና ተማቐልቲ እቲ ባህርያዊ ናይ እግዚኣብሔር ባህሪ ተማቐልቲ ንኸውን። እቲ ባህሪ ኢልዎ ዘሎ፣ ፎሲስ ኢልዎ ዘሎ ኔቸር ናይ ኣምላኽ ኣባና ይመጽእ። ኣምላኽ ባዕሉ ኣብ ህይወትና ይመጽእ። ንመንፈስና፣ ነቲ ሙት መንፈስና ህያው ይገብሮ። ኣምላኽ ካብ ድቕድቕ ጸልማት ናብ ዘገርም ብርሃኑ የሕልፈና። ኣምላኽ ካብ ማእሰርቲ ሰይጣን ፈቲሑ ናብ መንግስቲ ፍቑር ወዱ የሱስ ክርስቶስ የእትወና። ኣምላኽ ዝገብሮ ነገር ኣሎ። ኣምላኽ ኢና ክንውለድ ዝገብረና። እታ ናይ ዘለኣለም ህይወት ኣብ ምድሪ የላን። እታ ናይ ዘለኣለም ህይወት ኣብ ሰብ የላን። እታ ናይ ዘለኣለም ህይወት ኣብ ፍጥረት ኩሉ የላን። እታ ናይ ዘለኣለም ህይወት ኣብ ኣቦ፣ ኣብ ኣምላኽ ኣላ። እታ ናይ ዘለኣለም ህይወት ኣብ የሱስ ክርስቶስ ኣላ። እታ ናይ ዘለኣለም ህይወት ኣብ መንፈስ ቅዱስ ኣላ። እታ ናይ ዘለኣለም ህይወት ኣብኡ ስለ ዘላ ንሱ ጥራይ እዩ ዝበካ። ንሱ ጥራይ እዩ ዝበካ። እታ ናይ ዘለኣለም ህይወት ኣብ የሱስ ክርስቶስ ኣላ። የሱስ ዘለዎ ህይወት ኣለዎ። ወዲ ዘይብሉ ኸኣ ህይወት የብሉን። ናይ ዘለኣለም ህይወት ኣብ ጎይታ እያ። ስለዚ ኣምላኽ ጥራይ ዝገብሮ ኣሎ። ምድሓን ናይ ኣምላኽ እዩ። ከም ብሓድሽ ምውላድ ናይ ኣምላኽ እዩ። ምልዋጥ ናይ ኣምላኽ እዩ። ናይ ዘለኣለም ህይወት ምሃብ ንሰብ ናይ ኣምላኽ እዩ። ግደ ሰብ ከኣ ኣሎ። ግደ ሰብ ድማ ካብ ሓጢኣት ምንሳሕ፣ ንኣምላኽ ምግዛእ፣ ትእዛዝ እግዚኣብሔር ምሕላው፣ ንፍቓድ እግዚኣብሔር ምንባር ከኣ ግደ ሰብ። ኢሳይያስ ምዕራፍ 55 ከምዚ እዩ። እቲ ግደ ሰብ ክነግር ከሎ፣ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መገዱ፣ ዓመፀኛ ኸኣ ሓሳቡ ይሕደግ። ስለዚ ምሕዳግ፣ መገድኻ ምልዋጥ፣ ኣተሓሳስባኻ ምልዋጥ፣ ዳይሬክሽንካ ምቕያር፣ እቲ ትኸዶ ዝነበርካ መገዲ፣ እቲ ዝለመድካዮ ነገር ምሕዳግ ናይ ሰብ ግደ እዩ። ረሲእ መገዱ፣ ዓመፀኛ ኸኣ ሓሳቡ ይሕደግ፣ ናብ እግዚኣብሔር ይመለስ። ኣምላኽ ከኣ ክምሕሮ እዩ። ምምሓር ናይ ኣምላኽ እዩ። ኣዝዩ ይቕረ ይብል እሞ ናብ ኣምላኽና ይመለስ። እቲ ምምላስ ናይ ሰብ ግደ እዩ። ንስሓ ናይ ሰብ ግደ እዩ። ምሕዳግ ናይ ሰብ ግደ እዩ። ናብዚ ገጽካ ክትከይድ ጸኒሕካስ መገድኻ እንታይ ምግባር? 180 ዲግሪ ለዊጥካ፣ ገጽካ ንዓለም፣ ገጽካ ንሰይጣን፣ ንስጋ ትነብር ነርካስ፣ ንኹሉ ነቲ ትኸዶን ትገብሮን ትነብሮን ዝነበርካ ኩሉ ኣተሓሳስባ ኣባንደን ጌርካ፣ ገዲፍካ፣ ሓዲግካ፣ ናይ ቀደም መገድኻ ሓዲግካ፣ ናይ ቀደም ኣተሓሳስባኻ ሓዲግካ፣ ናይ ቀደም ነገርካ ሓዲግካ፣ ናይ ቀደም ግብርኻ ሓዲግካ ምምላስ ናይ ሰብ ግደ እዩ። ምንሳሕ ናይ ሰብ ግደ እዩ። ተነስሑ ብኣምላኽ ከኣ እመኑ ተባሂሉ ተጻሒፉ ኣሎ። ምንሳሕ፣ ምምላስ፣ ምእማን ናይ ሰብ ግደ እዩ። ምድሓን ግና፣ ምልዋጥ ግና፣ ምስቃል ነቲ ኣረጊት ሰብ ግና ስራሕ ናይ መንፈስ ቅዱስ እዩ። ኣብ ወንጌል ማቴዎስ ተመሊስና ከነንብብ ከለና፣ ምዕራፍ 19 ካብ 16 ጀሚሩ ከም ዝብል ጽሑፍ ንረክብ። እንሆ ሓደ ናብኡ ቀሪቡ፣ "መምህር፣ ናይ ዘለኣለም ህይወት ክረክብሲ እንታይ ጽቡቕ ግብሪ እግበር?" በለ። ንሱ ኸኣ በሎ፣ "ንምንታይ ብዛዕባ ጽቡቕ ትምኒት፣ ጽቡቕ ትእዛዝ፣ ጽቡቕ ትሓተኒ ኣሎኻ? እቲ ጽቡቕሲ ሓደ እዩ። ናብ ህይወት ክትኣቱ እንተደለኻ ግና እተን ትእዛዛት ሓሉ።" ንሱ ኣየኖት በሎ። የሱስ ከኣ፣ "እነ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ብጻይካ እውን ከም ነፍስኻ ፍቶ" በሎ። እዚ ጎበዝ እዚ ኩሉ ካብ ንእስነተይ ሒዘ እሕልዎ ኣለኹ። ከመይ ዝመሰለ ሰብኣይ እዩ? Very, very strict ዝኾነ ስርዓት ዝሕሉ ሰብኣይ እዩ። ኩሉ ገይርዎ እዩ። ኣይሰርቕ፣ ኣይሕሱ፣ ንብጻዩ ኸዓ ከም ነፍሱ ገይሩ ዝፈቱ እዩ። ሓቂ ዶ ኾን ይኸውን? ሓቁ እምበር። ኣይሓቁን እዩ እንተ ኢልና፣ ጎይታ የሱስ ኣይበለን። ጎይታ የሱስ ዘይበለስ ንሕና ከመይ ጌርና ኣይሓቁን ይሓስብ እዩ ክንብል? ጎይታ ፈትይዎ እዩ። ኩሉ ነገራት ክሪኦ ከሎ ናይ ዘላለም ህይወት ምድላዩ ኩሉ ጎይታ ፈትይዎ እዩ። እዚ ኸዓ ገብረዮ ኢልዎ። He didn't fight. ኣይገበርካዮን ኣይበሎን፣ ጌርካዮ ኣይበሎን። ጽቡቕ ኢልዎ። ግና ሓንቲ ነገር ተሪፋትካ ኣላ ጥራይ ኢልዎ። እታ ዝበሎ ኸዓ ዘለካ ሼጥካ ፍጹም ምእንቲ ክትከውን፣ ዘለካ ሼጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ፣ ንዓ ሰዓበኒ በሎ። እቲ ጎበዝ ብዙሕ ጥሪት ስለ ዝነበሮ፣ ዘረባኡ ምስ ሰምዐ እናጓሃየ ኸደ። የሱስ ንደቂ መዛሙርቱ በሎም፣ ምእታው ሃብታም ናብ መንግስቲ ሰማያት ጭንቂ ምዃኑ ብሓቂ እብለኩም ኣለኹ ኢሉ ክዛረብ ከሎ ንርኢ። ጎይታ ከድሕኖ ድሉው እዩ። ብናይ ጎይታ ሳይድ እቲ ክገብሮ ዝደልዮ ነዚ ሰብዚ ነቲ ድላዩ ጽምኣቱ ናብ ናይ ዘለኣለም ህይወት ንኽኣቱ ሃረርቱ ሪኡ እግዚኣብሔር ክገብሮ ክእለት ኣለዎ። እግዚኣብሔር ክገብሮ ድሉው ክንሱ፣ እዚ ሰብዚ ግን ክገብሮ ግዲኡ ዝኾነ ክገብር ኣይደለየን። ልቡ ሒዝዎ ዘሎ፣ ልቡ ወሪስዎ ዘሎ፣ ቀልቡ ወሲድዎ ዘሎ ገንዘቡ፣ ሃብቱ፣ ልቡ ኣብ ሃብቱ፣ ገንዘቡ፣ ልቡ ኣብ ገንዘቡ፣ ኩሉ ቀልቡ ወሲዱ ዝነበረ ነገር ክገድፎ ዘለዎ ኣምላኽ ኮይንዎ ዘሎ ካልእ ነገር እግዚኣብሔር ስለ ዝረኣየ፣ ነቲ ኣምላኽ ኮይኑካ ዘሎ ካብኡ ተፈላለ። ንዕኡ ሕደጎ፣ ንዕኡ ግደፎ እሞ ናባይ ምጻእ፣ ናባይ ልገብ፣ ንዓይ ሰዓበኒ ምስ በሎ ግና ገንዘቡ ብዙሕ ነበረ፣ ሃብታም ነበረ እሞ ገንዘቡ ምእንቲ ከይሓድግ ክብልሲ ነቲ ናይ ዘለኣለም ህይወት ሪጀክት ገይርዎ ዝባኑ ንጎይታ ሂቡ ከይዱ። ስለዚ ናይ ሰብ ግደ ኣሎ፣ ናይ ኣምላኽ ግደ ኣሎ። ኣምላኽ ምድሓን ናቱ እዩ። ኣምላኽ ከም ብሓድሽ ሰብ ክውለድ ምግባር ናቱ እዩ። ኣምላኽ ናይ ዘለኣለም ህይወት ምሃብ ናቱ እዩ። ናይ ሰብ ግደ ኸኣ ሕደግ ዝተባህሎ ክሓድግ፣ ክንሳሕ፣ ክምለስ፣ ናብ እግዚኣብሔር ገጹ ክመጽእ፣ ትእዛዝ እግዚኣብሔር ክፍጽም፣ ብሕግታት ኣምላኽ ክመላለስ፣ ንፍቓድ ኣምላኽ ኣለልዩ ብኡ ክነብር፣ ሓጢኣት ሓዲጉ ንእግዚኣብሔር ክመርጽ፣ ናይ እግዚኣብሔር ግደ ኣሎ፣ ናይ ሰብ ግደ ኸኣ ኣሎ። ንሰብ ተሰሎንቄ እተጻሕፈ ቃል ከነንብብ ኢና። ኣብ ቀዳማይ ምዕራፍ ጥቕሲ 10፣ ጥቕሲ 9፣ ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዲ የሱስ ከኣ ካብ ሰማያት ክትጽበዩ፣ ካብ ጣዖታትኩም ናብ ኣምላኽ ከመይ ጌርኩም ከም እተመለስኩምን፣ እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም ኢሉ ይዛረብ። ኣብዚ ቃል እዚ ከም እንሪኦ ናብ ሰብ ተሰሎንቄ ሃዋርያ ጳውሎስ ክመጽእ ከሎ ሰብ ተሰሎንቄ ኣምላኽ ናቶም ነይርዎም እዩ። እቲ ጣዖታት ዘምልኽዎ፣ ኣብ ጣዖታት ዙርያ ኮይኖም ዝሰግድዎ፣ ንጣዖታት ዝነብርዎ፣ እቲ በቲ ዘመንቲ ዝነበረ ኣምልኾ ኩሉ ንዳያና፣ ንዓኣ ዘምልኹላ ግዜ ዝነበረሉ፣ ጣዖታት ዝበዝሓሉ፣ ዝሙት ዝገነነሉ፣ ኣዝዩ ሓጢኣት ዝዓዘዘሉ፣ ተሰሎንቄ ካብኣተን እያ። ብሓጢኣት ተጨማሊቓ ዝነበረት ዓዲ እያ። እቶም ኣብኡ ዝነበሩ ኸኣ ብጣዖታትን በምልኾታትን ብዝሙትን ዝነበሩ ሰባት ምስ መጹ፣ ጳውሎስ ምስ መጸ፣ ኣብኡ መጺኡ ኣብ ተሰሎንቄ ወንጌል ክሰብኽ ምስ ጀመረ፣ ቃል ኣምላኽ ክነግሮም ምስ ጀመረ፣ እዚ ቃል ከም ዝነግረና፣ ነቲ ህያው ናይ ሓቂ ኣምላኽ ምእንቲ ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዲ የሱስ ክርስቶስ ካብ ሰማይ ክትጽበዩ ምእንትስ፣ ንሕና መጺእና ቃል ክንነግረኩም ከሎናስ፣ ነቲ ትገብርዎን ትነብርዎን ዝነበርኩም ህይወት፣ ንጣዖታት ምምላኽ፣ ንጣዖታት ምግልጋል፣ ንጣዖታት ምንብርካኽ፣ ንዕኡ ኩሉ ሓዲግኩም፣ ነቲ ዝነበረኩምዎ፣ ነቲ ትመላለስዎ ዝነበርኩም፣ ምስ ጣዖታት እትመላለስሉ ዝነበርኩም ቅዲ ናብራ፣ ከምኣ እተመላለስኩምሉ፣ ንዕኡ ምስ ጣዖታት ዝነበረኩም ርክብ ናብራ፣ ኩሉ ህይወትኩም ሓዲግኩም መወዳእታ ገይሮምሉ። ኣብታ ሰዓት እቲኣ ምስ መጸ ናይ ወንጌል ብርሃን፣ ነቲ ዝነበርዎ ናይ ጸልማት ናብራ ኣባንደን ገይሮምዎ፣ ድሕሪ ደጊም ኢሎም። ሕጂ ግና ንወንጌል ንቕበሎ ኢሎም፣ ነቲ ዝነበሮም ናይ ጣዖታት ናብራ ሕድግ ኣቢሎም ንኣምላኽ ክስዕብዎ፣ ነቲ ሓቂ ኣምላኽ ከገልግሉ፣ ነቲ ዝመጽእ ዘሎ ጎይታ ዝፈርድ ከኣ ንኡ ከኣ ነቲ ዝሞተን ዝተንስአን ክግለጽ ክፈርድ ንዑ እናተጸባበዩ ክነብሩ ብቅድስና። ሽዑ እቲ ወንጌል ምስ መጸስ ፈልይዎም፣ ፈልዮም ድማ ናይ ቀደም ናብርኦም ምምልላሶም ሓዲጎም ድማ ናብ ጎይታ ከም ዝመጹ ንሰብ ተሰሎንቄ ቃል ኣምላኽ ይምስክረሎም ኣሎ። ስለዚ ግደ ሰብ ምሕዳግ ኣሎ። ዝነበርካዮ ናይ ቀደም ናብራ ምጥንጣን ኣሎ። ንኣምላኽ ክትስዕብ ከለኻ ዝነበርካዮ ናብራ ሓዊስካ ምስ ኣምላኽ ሓዋዊስካ ካፑቺኖ ጌርካ ድብልቕልቕ ኣቢልካ ክትነብር ኣይከኣልን እዩ። ሓደ ኢኻ ትመርጽ። ሃዋርያ ብቐዳማይ ቶማስ ነግረኩም ነይሩ ዛንታ። በደልኩም እንተዘይሓዲግኩምሲ ኣይሕደገልኩምን ኢሉ ቃል ኣምላኽ ክመሃር ከሎ፣ ኣቱም ተበለጽቲ ኢልኩም ሰሚዕኩምዎ እንተኾንኩም። ካፑቺኖ ዘይፈልጥ ሰብ ቡንን ጸባን እያ ምስ በሎ፣ "ኦ፣ ተበላጺ፣ ሓዲኡ ሕረ" ኢሉ። ወይ ቡን ሕረ ወይ ጸባ ሕረ፣ ክልቲኡ ሓዋዊስካ ምኻድ ኣይከኣልን እዩ። ክልቲኡ ክትገብር ኣይትኽእልን ኢኻ። ወይ ንኣምላኽ ትነብር፣ ወይ ከኣ ንስጋኻን ንዓለምን ንሰይጣንን ትነብር። ኣብ መንጎ ዝበሃል የለን። ረቡዕ ንመሃር ኣለና ብዛዕባ እዚ ነገር እዚ። ኣብ መንጎ ግሬይ ዝበሃል፣ ወይ ናይ ኣምላኽ ኢኻ ወይ ናይ ሰይጣን። ምረጹ። ክሳዕ መዓስ ኢኹም ናብ ክልተ ወገን እትሕንክሱ ኢሉ እያሱ። ኣምላኽ እንተኾይኑ እቲ የሆዋ ኣምላኽ፣ ሓቀኛ ኣምላኽ፣ ንዕኡ ኣገልግሉ። ንመን ከም ትመርጹ ኣነ ኣይፈልጥን ኢሉ። ኣነን ቤተይን ግና we set up our mind፣ ንኣምላኽ ኢና ነገልግል። መሪጽና ኢና። ውሳኔ ናይ ሰብ ዝግበር ውሳኔ ኣሎ። ቁርጽ ተብሎ ውሳኔ፣ ኣብ ውሽጥኻ ዝውሰን ውሳኔ ኣሎ። ኣነ ናይ ዓለም፣ ኣነ ናይ ሰይጣን፣ ኣነ ናይ ስጋ ኣይኮንኩን፣ ኣነ ናይ ኣምላኽ እየ ትብሎ ነገር ኣሎ። ስለዚ ብንስሓ ምምላስ ማለት ፍርቂ እግርኻ ናብዚ፣ ፍርቂ እግርኻ ናብዚ ኣይኮነን። ምንሳሕ ማለት ምምላስ ጠቕሊልካ፣ ጠቕሊልካ። ድንኳን ክትነቅል ከለኻ ኩሉ ሽኻላት ኣውጺእካ ድንኳን ከም ትጥቕልል፣ ልክዕ ሽኻላትካ ኣውጺእካ ድንኳንካ ከም ትጥቕልል እሞ ከም ትኸይድ፣ ልክዕ ከምኡ ህይወትካ ኣብ ድቕድቕ ጸልማት፣ ኣብ ግዝኣት ሰይጣን፣ ኣብ ጸልማት፣ ኣብ ዘገርም ጸልማት፣ ኣብ ክፉእ ጸልማት ኔርካስ፣ ካብኡ ግና ሕጂ ህይወትካ ተመሊሱ ናብ ኣምላኽ፣ ናብቲ ዘገርም ብርሃኑ ትኣቱ ስለ ዘለኻ፣ ትፈልስ ስለ ዘለኻ፣ ትቕይር ስለ ዘለኻ፣ ሲቲዝንሺፕ ትቕይር፣ ኩሉ ነገራትካ ይልወጥ ስለ ዘሎ፣ ኩሉ ነገራትካ ጠቕሊልካ ኢኻ ትወጽእ። ንኽልቲኡ ክትገብር ኣይትኽእልን ኢኻ። ወይ ንኣምላኽ ትነብር፣ ወይ ከኣ ንሰይጣን ትነብር፣ ወይ ንግብጺ ትሓድጋ ናብ ከነኣን ትኸይድ፣ ወይ ከኣ ኣብ ግብጺ ትነብር። ኣብ ክልቲኡ ዝበሃል ነገር የለን። ስለዚ ናይ ሰብ ግደ ምንሳሕ እዩ። ናይ ሰብ ግደ ምሕዳግ እዩ። ናይ ሰብ ግደ ንኣምላኽ ምእዛዝ እዩ። ምድሓን ናይ ኣምላኽ እዩ። ህይወት ምሃብ ናይ ኣምላኽ እዩ። መንፈስ ቅዱስ ምሃብ ናይ ኣምላኽ እዩ። ናይ ዘላለም ህይወት ምሃብ ናይ ኣምላኽ እዩ። ከም ብሓድሽ ምውላድ ናይ ኣምላኽ እዩ። ምንሳሕ ግና ናይ ሰብ እዩ። በዚ ድማ ኣመንቲ ነቲ ኣብ ጽፍሒ ግዝኣት ሓጢኣት ዝነብር፣ ብቐጻሊ ንኣምላኽ እናኣበየን እናተጻረረን ዝነብር፣ ከም ብሓድሽ ዘይተወልደ ኣረጊት ሰብ ክቕንጥጥዎ እዮም ተጸዊዖም። ክቕንጥጥዎ እዮም ኣብ ጎይታ ኮይኖም ዝሰምዕዎ ቃል። ካብ ጎይታ ሰሚዕኩም ዝተባህለ ነቲ ኣረጊት ሰብ ቀንጥጥዎ ዝብል እዮም ሰሚዖም። ከምቲ ብምስሊ ኣምላኽ እተፈጥረ፣ ብመልክዕ ኣምላኽ እተፈጥረ ሓድሽ ሰብ ኣሎ። ንኣምላኽ ዝመስል ኣምላኽ ዝኾነ ሓድሽ ሰብ፣ ንዕኡ ግና እንታይ ግበሩ? ልበስዎ። ለቢስኩምዎ ኢኹም እዩ ዝብል። ስለዚ እቶም ኣመንቲ ኣብቲ ከም ብሓድሽ እተወልድሉ ነቑጣ ግዜ ሓንሳእ ንሓዋሩ ዝገበርዎ ግብሪ ምቕንጣጥ ከም ዝኾነ ይሕብር። ግብሪ ምቕንጣጥ ተገይሩ እዩ። ክንድሕን ከለና ግብሪ ምቕንጣጥ ኣሎ ማለት እዩ። እቲ ኣረጊት ሰብ ምስ ግብሩ ተቐንጢጡ ኣብ መስቀል ይሽንከር፣ ሓድሽ ሰብ ከዓኒ ብጎይታ እተፈጥረ ከኣ ትለብስ። ምድሓን ማለት ኣዝዩ ዘደንቕ ነገር እዩ። ምድሓን ማለት ሞራል ምምሕያሽ ማለት ኣይኮነን። ምድሓን ማለት ጠባይካ ምጽባቕ ማለት ኣይኮነን። ምድሓን ማለት ኣዝዩ ዘደንቕ ነገር፣ ናይ ህይወት ለውጢ፣ ካብ መሰረቱ ተመንቂሩ ዝኸይድ ሓድሽ ድማ ዝትከል ነገር ኣሎ። ዮሃንስ መጥምቕ ክዛረብ ከሎ ድሕሪ ደጊም ኢሉ፣ ተነስሑ፣ ማሕጸ ኣብቲ ጉንዲ ተነቢሩ ኣሎ እዩ ዝብል። ኣብቲ ሱር እዩ ወረግ ዝብሎ፣ ኣብቲ ሱር ተነቢሩ ኣሎ። ስለዚ እቲ ማሕጸ ክመጽእ ከሎ ነቲ ሱር ይወቕዖ። ካብ ሱሩ እንድሕር ተወቒዑ ኮንካ እንታይ ይኸውን? ኣኺልዎ እዩ ማለት። ስለዚ ካብ ሱሩ እዩ ዘልግስ። ገለ ተረፍ ዝበሃል የለን። ኣብ ዓለም ኔርካስ ካብ ዓለም ክትወጽእ ከለኻስ ካብ ሱሩ፣ ከምቲ ኣብ ቆሎሴ ተጻሒፉ ዘሎ፣ ንስኻትኩም ቀደም ኣብ ትሕቲ ስልጣን ሰይጣን ኔርኩም ኢኹም። ሕጂ ግና ካብ ትሕቲ ስልጣን ሰይጣን ወጺኹም ኣብ መንግስቲ ፍቑር ወዲ ኣምላኽ የሱስ ክርስቶስ ተተኺልኩም ኣብ ግዝኣት የሱስ ኣቲኹም ኢኹም። ክልቲኡ ኣዝዩ ዝፈላለ እዩ። ጸልማትን ብርሃንን እዩ። ድቕድቕ ጸልማት፣ ዘገርም ብርሃን እዩ። ፍጹም ዝኾነ ለውጢ እዩ ምድሓን። ሓድሽ ሰብ ምልባስ እዩ ምድሓን። ናይ ዘላለም ህይወት ምርካብ እዩ ምድሓን። ካብ ዓለም ምፍላይ እዩ ምድሓን። ኣሜን። ስለዚ በታ ዝደሓኑላ ግዜ እቲ ኣረጊት ሰብ ምስ ግብሩ ቀንጢጦም ከም ዝሰቐልዎ ይምስክር ኣሎ። እዚ ሃዋርያ ጳውሎስ ዝገልጾ ዘሎ ኣረጊት ሰብ ምስ እቶም ኣብ ካልኦት መልእኽትታት ዘለዉ ቃላት ናይ ወንጌል ይሰማማዕ እዩ። ሃዋርያ ጳውሎስ ኣብታ ናብ ሰብ ቆሎሴ ዝጸሓፋ መልእኽቱ ሳልሳይ ምዕራፍ ከምዚ ኢሉ ኣቐሚጥዎ ኣሎ። ሳልሳይ ምዕራፍ ሕጂ ክንሪኦ ኢና። እንታይ ከም ዝኾነ ኣብ ህይወትና ብዛዕባ ምድሓን ሎም መዓልቲ ካብዚ ክትወጹ ከለኹም፣ ምድሓን ማለት መንነትኩም ክትፈልጡ፣ ምስ ደሓንናስ እንታይ ከም ዝኾነ ኣብ ህይወትና ክንፈልጥ፣ ከም ኩሉ ሰብ ከም ዘይኮንና፣ ከም ሰብ ኣይኮንናን። ሰብ ኣይኮንናን። ሰብ፣ ርዳእኩም ኣሎ? ሰብ ኣይኮንናን። መጽሓፍ ቅዱስ ሰብ ኣይኮንኩምን ይብልና ኣሎ። ተፈጥራዊ ሰብ፣ ነፍሳዊ ሰብ፣ ስጋዊ ሰብ ኣይኮንኩምን፣ መንፈሳውያን ሰብ፣ ካልእ ሰብ ኢኹም። ካልእ ሰብ። ሪኖቬት ኣይኮንኩምን ኮይንኩም፣ ክሪኤት፣ ክሪኤሽን። ካብ ዘየሎ ናብ ህልው እዩ ዝመጽእ እዩ። ኢኖቬሽን ዝበሃል ንሓደ ቀሊጥካ መዓራሪኻ ተዓራሪና ኣይኮንናን። ድሒንካ ክበሃል ከሎ ተለዊጥካ፣ completely a different person። ኣብ ህይወትካ ዝመጽእ ካልእ ነገር እዩ። ዘይነበረካ፣ ሕጂ ግና ዘሎካ፣ ጽድቂ ኣምላኽ ኣሎካ፣ ቅድስና ኣምላኽ ኣሎካ፣ መንፈስ ቅዱስ ኣለካ፣ ብርሃን ኣምላኽ ኣሎካ፣ ካልእ ሰብ ኢኻ ኾንካ። ካልእ። ከም ኩሉ ሰብ ክትመላለስ ኣይትኽእልን ኢኻ። ከም ኩሉ ሰብ። ኖ። ካልእ ኢኻ። ቆሎሴ ምዕራፍ 3 ከምዚ ኢሉና ኣሎ ብዛዕባ፣ ክዛረብ ከሎ ብዛዕባና። ሳልሳይ ምዕራፍ ካብ 1 እስከ 10። ደጊም ምስ ክርስቶስ ተንሲእኩም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጡሉ ዘሎ፣ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ብሰሪ እዚ ነገር እዚ እቲ ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። ንስኻትኩም እውን ኣብኡ ክትነብሩ ከለኹም ቀደም ብእኡ ትመላለሱ ኔርኩም ኢኹም። ሕጂ ግና ንስኻትኩም እዚ ኹሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ እውን ካብ ኣፍኩም ኣርሕቑ። ንስኻትኩም፣ ኣስተውዕሉ፣ ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዘሐድስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትተሓሳሰዉ ይብለና። ስለዚ ኣብዚ ዘገርም ለውጢ ከም ዝኾነ ይነግረና ኣሎ። ንባህሪ ምድሓን ብተመክሮ ኣርባዕተ ቃላት ገይሩ ኣብዚ ገሊጽዎ ኣሎ። ቀዳማይ ኣብ ጥቕሲ 3፣ ሞይትኩም ኢኹም፣ እታ ህይወትኩም ድማ ኣብ ክርስቶስ ኣብ ኣምላኽ ተሰዊራ ኣላ ኢሉና። ጥቕሲ 1፣ ምስ ክርስቶስ ተንሲእኩም እንተኾንኩምሲ ኢሉና። ጥቕሲ 9፣ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም። ጥቕሲ 10፣ ከምቲ ምስሊ ዝፈጠሮ ጌርኩም ነቲ ንፍልጠት ዘሐድስ ሓድሽ ሰብ ዝለበስኩም ይብል። ኣርባዕቲኦም ሜትኩም ኢኹም፣ ተንሲእኩም እንተኾንኩምሲ ቀንጢጥኩም ኢኹም፣ ለቢስኩም ኢኹም ኢሉ ኣርባዕቲኦም ግስታት ዘለዉ ይገልጸልና። እዚ ድማ ኣብ ሕሉፍ እዋን ዝተፈጸመ፣ ኣብ ቅድም ዝኾነ፣ ንብሕጂ ዝኸውን ዘይኮነስ ፍጹም ዝኾነ። ሜትኩም ኢኹም፣ ክትሞቱ ኢኹም ኣይኮነን፣ ሜትኩም ኢኹም። ተንሲእኩም ኢኹም፣ ክትትንስኡ ኢኹም ኣይኮነን፣ ተንሲእኩም ኢኹም። ቀንጢጥኩሞ ኢኹም፣ ክትቅንጥጥዎ ኣይኮነን፣ ቀንጢጥኩሞ ኢኹም። ሓድሽ ሰብ ክትለብሱ ኢኹም ኣይኮነን፣ ለቢስኩም ኢኹም እዩ ዝብለና ዘሎ። ኣብታ ከም ብሓድሽ ምውላድ እተፈጸሙ ክውንነታት ምዃኖም ይሕብር። ሃዋርያ ጳውሎስ ድማ በዞም ኣርባዕተ ቃላት ተገሊጾም ዘለዉ ኣርባዕተ ማእዝናት ኣካል ናይቲ ምድሓን ገይሩ ኣረጋጊጹ ጽሒፉሎም ኣሎ። ካብዚ ድልዱል ክዉን መሰረት ምድሓንዚ ተላዒሉ ድማ ኣመላልስኦም ንኡ ዝበቅዕ ክኸውን ምዒድዎም። እንተ ደኣ ሜትኩም፣ እንተ ደኣ ተንሲእኩም፣ እንተ ደኣ ሰቒልኩሞ ኾንኩም፣ እንተ ደኣ ሓድሽ ሰብ ለቢስኩም ኴንኩም፣ ምምልላስኩም ነዚ ዝበቅዕ፣ ኣካይዳኹም ነዚ ዝበቅዕ፣ ናብራኹም ነዚ ዝበቅዕ ክኸውን ይግብኦ ኢሉ ቃል ኣምላኽ ይምህረና። እቲ ናይ ሮሜ መልእኽቲ እውን 6ይ ምዕራፍ ካብ 2 ስጋዕ 11 ዘሎ ክንሪኦ ኢና። ንሱ ብክርስቶስ ዝረኸብናዮ፣ ዝኾንናዮ፣ ዝተለወጥናዮ፣ ዝለበስናዮ ምስ ነገረ፣ ካብ 12 ንደሓር ስጋዕ መወዳእታ ድማ ንዕኡ ዝበቅዕ ናብራ ከመይ ኢልና ክንነብር ከም ዝግብኣና ይዛረበና። ሮሜ 6፣ ምዕራፍ 6 ጥቕሲ 2 ኣስፊሑ ገሊጽዎ ኣሎ። ሕጽር ሕጽር ኣቢለ ክብሎ እየ። ኣብዚ እውን ብሸሞንተ ግስታት፣ ብሸሞንተ ቃላት ገይሩ ናይ ምድሓንና ኩነታት ኣንቢርዎ ኣሎ። ክብል ከሎ ከምዚ ኢሉ፣ ኣብ ጥቕሲ 2 ከምዚ ኢሉና፣ ንሕና ካብ ሓጢኣት ዝሞትና ኢና ኢሉና። ኣብ ጥቕሲ 3፣ ናብ ክርስቶስ እተጠመቕና ዘበልና ኩላትና ናብ ሞቱ ከም እተጠመቕና ዶ ኣይትፈልጡን ኢኹም? ዝሞትና፣ ዝተጠመቕና ኢሉ። እንደገና ጥቕሲ 4፣ ናብ ሞቱ ብጥምቀት ምስኡ ተቐበርና ኢሉ። ኣብ ጥቕሲ 5፣ ሞትና ንሞቱ መሲሉ ሕቡራቱ እንተኾንና ኢሉ። ጥቕሲ 5። ጥቕሲ 6፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና ኢሉ። ጥቕሲ 7፣ እቲ ናይ ሓጢኣት ስጋ ምእንቲ ክጠፍእ ኢሉ። ጥቕሲ 8፣ እቲ ዝሞተ ካብ ሓጢኣት ሓራ ወፂኡ እዩ ኢሉ። ጥቕሲ 7 እንደገና፣ ንሕና ምስ ክርስቶስ ካብ ሞትናስ ኢሉ ብሸሞንተ ግስታት ኣብ ህይወትና ዝኾኑ ከም ዝሞትናን ከም ዝተንሳእናን ምስ ጎይታ ከም ተቐበርናን እዚ ኩሉ ኣብ ኣካል ክርስቶስ ከም ተጠመቕናን ብዘደንቕ ኣገላልጻ ናይ ህይወትና ምልዋጥ ይነግር። ሞይትካ ኢኻ እንተ ኢሉካ፣ ሞይትካ ኢኻ። ኣብ ክርስቶስ ተጠሚቕካ ኢኻ እንድሕር ኢሉካ፣ ኣብ ክርስቶስ ኣካል ተጠሚቕካ ኢኻ። ተቐቢርካ ኢኻ፣ ተንሲእካ ኢኻ እንድሕር ኢሉካ፣ ቃል ኣምላኽ ዝበሎ ኣብ ህይወትና ዝኾነ ይነግረና ኣሎ። ኣምላኽ ይመስገን። ኣብቲ ሰዋስው ግሪኽ ድማ ኩሎም እዚኦም ኣብ ሕሉፍ እዋን እተፈጸሙ ኩነት እዮም ዘመልክት። እዚ ኩሉ ብዝተፈላለዩ ቃላት ገይሩ ገሊጽዎ ዘሎ፣ ኣመንቲ ኣብታ ብእምነት ዳግም እተወልዱላ ግዜ ወይ ዝደሓኑላ ግዜ ዝፍጸም ኣካል ናይቲ ግብሪ ምድሓን ከም ዝኾነ ነስተብህለሉ። ሽዑ ካብ ሓጢኣት ሞይትና፣ ሽዑ ናብ ክርስቶስ ተጠሚቕና፣ ሽዑ ምስኡ ተቐቢርና፣ ሽዑ እቲ ኣረጊት ሰብና ተሰቒሉ፣ ሽዑ ናይ ሓጢኣት ስጋና ጠፊኡ፣ ዘይሰርሕ ገይሩ ነቲ ናይ ሓጢኣት ስጋ ኣብ ትሕቲ ቁጽጽርና ገይርዎ። ሽዑ በቲ ምድሓንና ዝተፈጸመ ነገር እዩ። ብሕጂ ዝፍጸም ኣይኮነን ዝነግረና ዘሎ። ሽዑ ጎይታ ክንቅበል ከለና፣ ሽዑ ሞይትና፣ ሽዑ ተንሲእና፣ ሽዑ ተጠሚቕና፣ ሽዑ ዝኾነ ናይ እግዚኣብሔር ግብሪ ኣብ ህይወትና ተገይሩ ኣሎ። ሃሌሉያ! ሃሌሉያ! ምድሓን ዘደንቕ ነገር እዩ። ሓድሽ ፍጡር ምዃን ዘደንቕ ነገር እዩ። በእምሮ ሰብ ኣይብጻሕን እዩ። እዚ ምስ በለ፣ ድሒንኩም ኢኹም። ስጋኹም እቲ ኣረጊት ሰብ ተሰቒሉ እዩ። ኣብ ኣካል ክርስቶስ ተጠሚቕኩም ኢኹም። ሜትኩም ኢኹም። ምስ ክርስቶስ ከኣ ተንሲእኩም ኢኹም። ኣብ የማን ኣምላኽ ከኣ ተቐሚጥኩም ኣለኹም ምስ በለ፣ ካብ 12 ጥቕሲ ጀሚርና እንተንቢብናዮ ድማ እንታይ ይብለና? ከምዚ እንድሕር ኮይኑ፣ ምስቲ ህይወቶም ክውን ዝኾነ እተፈጸመ ግብሪ ምድሓን ወይ ለውጢ ህይወት ዝሰማማዕን ዝሰምርን ዝለግብን ኣካይዳ ክህልዎም ከም ዘለዎም ክምዕድ ከሎ፣ ካብ ጥቕሲ 12። ስለዚ እንተ ደኣ ድሒንና፣ ኣኻይዳና፣ ኣመላልሳና በቲ ናይ ኣረጊት ሰብ ክንመላለስ ድሕሪ ደጊም ኣይንኽእልን ኢና። እስኪ ኩላና ድሕሪ ደጊም ንበል። ኣብ ቃል ኣምላኽ ድሕሪ ደጊም ዝብል ቃል ተሪኢኹም ኣስተብህልሉ። ድሕሪ ሕጂ፣ there is no way። ካብ ሕጂ ንንዮ ላይን ገይረ፣ ባውንድሪ ገይረ፣ ካብዚ ንንዮ ክሓልፍ ኣይክእልን እየ። ካብዚ ንንዮ ድሕሪ ሕጂ፣ ድሕሪ ደጊም ኣነ ሓድሽ ፍጡር እየ። ድሕሪ ደጊም ኣነባብራይ ነቲ ምልዋጠይ ዝሰማማዕ፣ ዝሰምር፣ ዝለግብ ኣካይዳይ በይኑ፣ መንነተይ በይኑ ክኸውን ኣይክእልን እዩ። መንነተይ ብክርስቶስ ከም ዝኾነ፣ ከምኡ ልክዕ ድማ ኣካይዳይ ንዕኡ ዝሰምር፣ ንዕኡ ዝለግብ፣ ንዕኡ ዝሰማማዕ ኣካይዳ ክህልወኒ ከም ዘለዎ ቃል ኣምላኽ ይምስክር። ድሕሪ ደጊም፣ እስኪ ኩላና ድሕሪ ደጊም ንበል። ኣቱም ኣሕዋተይ ድሕሪ ደጊም በሉ። ካልእ ሰብ ክትኮኑ እግዚኣብሔር ይደሊ ኣሎ። ድሕሪ ደጊም በሉ። ድሕሪ ደጊም በሉ። ብጽልኢ ዝፍለጥ ኣይኮነን ክኸውን ማለት እዩ። ድሕሪ ደጊም ብሕሜት ዝፍለጥ ኣይኮነን። ድሕሪ ደጊም ብሓሶት ዝፍለጥ ኣይኮነን። ድሕሪ ደጊም ብሓጢኣት ዝፍለጥ ኣይኮነን። ድሕሪ ደጊም ንኣምላኽ ብዘይምኽባር ዝፍለጥ ኣይኮነን። ድሕሪ ደጊም ካብዚ ንንዮ፣ ካብ ዓለም ምስ ወጻእካ፣ ካብ ስጋ ምስ ተፈላለኻ፣ ስጋ ዘይሰርሕ ገይሩ እግዚኣብሔር ኣብ መስቀል ምስ ሸንከሮ፣ ሓድሽ ብኣምላኽ ዝኾነ፣ ብሓቅን ብጽድቅን ብቕድስናን ዝመልአ፣ ዝተለብሰ፣ ዝለበሰ ናይ እግዚኣብሔር ነገር ኣባኻ ምስ መጸ፣ ማሕደር መንፈስ ቅዱስ ምስ ኮንካ፣ ዘርኢ ኣምላኽ ኣባኻ ምስ ኮነ፣ ባህሪ ኣምላኽ ኣብ ህይወትካ ምስ ኣተወ፣ ናይ እግዚኣብሔር ምስ ኮንካ፣ ናብራኻ፣ ድሕሪኡ ዘሎ ናብራኻ ምስቲ ዝኾንካዮ ዝሰማማዕ ክኸውን ከም ዘለዎ ቃል ኣምላኽ ይነግር። ሓቢርና ከነንብቦ እሞ ብኡ ክንውድእ ክንፍትን ኢና። 12። እምበኣርሲ ንትምኒቱ ከይትእዘዙ፣ ኣብዚ መዋት ስጋኹም ሓጢኣት ኣይንገስ። እስኪ ኩላና ኣይንገስ ንበል። ኣምፓየር እዩ ዝብሎ ኣብቲ ናይ ግሪክ። ዙፋኑ ሒዙሲ፣ እንታይ ዝገበረ? ኮፍ ዝበለ። ሓጢኣትሲ ኣብ ስጋኻ እንታይ ክገብር? ዝፋኑ ገይሩ ወሲዱሲ ኣብቲ ስጋኻ ኮፍ ኢሉሲ ንሱ በዚ፣ ንሱ በዚ እናበለ እናኣዘዘካ ክኸይድ። ኖ፣ ኖ፣ ኖ። ነቲ ስጋ እንታይ ገይርዎ እዩ ጎይታ? እንታይ ገይርዎ? ቀቲልዎ እንድዩ። ሓጢኣት መቐመጢ ዝፋን የብሉን። ሕጂ ኣብዚ መዋቲ ስጋኹም እንታይ ኣይኹን? ሓጢኣት እንታይ ኣይኹን? ኣይንገስ። ስፍራ ኣይርከብ። ንሱ ክእዝዘኩም ኣይጀምር። ንስኻትኩም ካልእ ኢኹም። ንቐጽል። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንና፣ ሓጢኣት እንታይ ኣይገብረኩምን እዩ? እስኪ ዓው ኢልኩም። ሕጂ ሓጢኣት እንታይ ኣይገብረኩምን እዩ? ቀደም ኣብቲ ኣረጊት ሰብ ይመልኽ፣ ገዚኡ ዙፋን ረኺቡ ኮፍ ኢሉ ዝመርሕ ዝነበረ ቀደም ኣብቲ ኣረጊት ሰብ መን እዩ? ሓጢኣት እዩ። ኣብቲ ሓድሽ ሰብ ግና ሓጢኣት የለን። ሓጢኣት ኣይመልከኩምን እዩ። ሓጢኣት ኮንትሮል ኣይገብረኩምን እዩ። ሓጢኣት ኣይገዝኣኩምን እዩ። ሓጢኣት ኣይእዝዘኩምን እዩ። እቲ ከም ብሓድሽ ዝተወልደ ሓጢኣት ክገብር ኣይኮነሉን እዩ ኢልና ዮሃንስ። ሓጢኣት ክገብር ኣይክእልን እዩ። ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። ድሕር ደጊም ኢደይ ንጽድቂ፣ ድሕር ደጊም እግረይ ንጽድቂ፣ ድሕር ደጊም ኣፈይ ንጽድቂ፣ ድሕር ደጊም ዓይነይ ንጽድቂ፣ ድሕር ደጊም እዝነይ ንጽድቂ፣ ድሕር ደጊም ህይወተይ ንጽድቂ ንኣምላኽ ክግዛእ ኩሉ ህይወተይ እህቦ ኣለኹ። ኩሉ ህይወትና ድሕሪ ምድሓንና ኣካልና ኩሉ ንጽድቂ፣ ኣጽዋር ጽድቂ ክንከውን፣ ሞይቶም ከም ዝተንስኡ ርእስና እናቖጸርና፣ ህይወትና ኩሉ ንጽድቂ ክግዛእ፣ መንፈስናን ነፍስናን ስጋናን ከም ዝደሓነ ንእግዚኣብሔር ኣምላኽ ዘገልግል ህይወት፣ ንእግዚኣብሔር ኣምላኽ ዝነብር ህይወት፣ ብፍቓድ ኣምላኽ ዝመላለስ ህይወት ክህልወና እግዚኣብሔር ይጽውዓና ኣሎ። ከም ዝደሓኑ ኮይንና ክንመላለስ ይጽውዓና ኣሎ። ንጽድቂ ንኣምላኽ ደኣ ግበርዎ። እንታይ ከ ንበል? ትሕቲ ጸጋ እምበር ትሕቲ ሕጊ ካብ ዘይኮንናስ ሓጢኣት ዶ ንግበር? ያእ ኣይፋልናን። ንምእዛዙ ባሮት ክትኮኑ ርእስኹም ንትህብዎ፣ ንሓጢኣት እንተኾይኑ ንሞት፣ ንምእዛዝ እንተኾይኑ ንጽድቂ፣ ነቲ እትእዘዝዎስ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? ቀደም ባሮት ሓጢኣት ኔርኩምሲ፣ ካብ ሓጢኣት ሓራ ምስ ወጻእኩም፣ ንጽድቂ ተገዛእኩም ይብለና። ምግዛእ፣ ቀደም ሓጢኣት ኣምፓየር ኮይኑ ገዚኡና፣ ንጉስና፣ ስጋ ናይ ቀደም ንጉስና ነይሩ። ሕጂ ግና ቀደም ንሓጢኣት ተገልግሉ ነይርኩም። ቀደም ብናይ ሓጢኣት ስጋ ትመላለሱ ነይርኩም። ሕጂ ግና ስጋኹም ንመን? ንኣምላኽ፣ ንጽድቂ፣ ንእግዚኣብሔር ንምኽባር፣ ንእግዚኣብሔር ንምንባር ርእስኹም ሃቡ። ኣሜን። ስለ እተገዛእኩም፣ ነቲ እተዋህበኩም ምሳሌ ምህሮ ካብ ልቢ ስለ ዝተኣዘዝኩምዎ ግና ንኣምላኽ ስብሓት ይኹኖ። ጥቕሲ 19 ርእዩ። ስለ ድኻም ስጋኹም በዘራርባ ሰብ እዛረብ ኣለኹ፣ ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፈኹም፣ ከምኡ ድማ ሕጂ ንጽድቂ ናብ ቅድስና ክግዛእ ንኣካላትኩም ወፍዩ። ወፍዩ። ድሕር ደጊም ኣካላተይ ንኽብሪ ኣምላኽ እዩ በሉ። ድሕር ደጊም ህይወተይ፣ ሓይለይ ንኽብሪ ኣምላኽ እዩ። ንሰይጣን ኣይነብርን እየ፣ ንስጋ ኣይነብርን እየ፣ ንሓጢኣት ኣይነብርን እየ። ከም ብሓድሽ ዝተወለድኩ፣ ሓድሽ ፍጥረት ዝኾንኩ፣ ብመልክዕ ኣምላኽ እተፈጥረ ሓድሽ ሰብ ዝለበስኩ፣ ድሕሪ ደጊም ዝነብሮ ናብራ ንኽብሪ ኣምላኽ ብኣካላተይ ኩሉ እግዚኣብሔር ክኸብር እዩ። ብኸናፍረይ እግዚኣብሔር ክኸብር እዩ። ብእዝነይ እግዚኣብሔር ክኸብር እዩ። በእጋረይ እግዚኣብሔር ክኸብር እዩ። በእዳወይ እግዚኣብሔር ክኸብር እዩ። ብኹሉ እንትናይ እግዚኣብሔር ክኸብር እዩ። ብንብረተይ እግዚኣብሔር ክኸብር እዩ። ብሓዳረይ እግዚኣብሔር ክኸብር እዩ። ብደቀይ እግዚኣብሔር ክኸብር እዩ። ኣነን ቤተይን ግና ንእግዚኣብሔር ኢና ንነብር። ንእግዚኣብሔር ንበር። እግዚኣብሔር ይጽውዓካ ኣሎ፣ ንኣምላኽ ንበር። እግዚኣብሔር ይጽውዓኪ ኣሎ፣ ንኣምላኽ ንበሪ። ድሕሪ ደጊም በል፣ ድሕሪ ደጊም ኣነ ንኣምላኽ እየ ዝነብር። ኣነ ድሕሪ ደጊም ንሰይጣን ኣይነብርን። ኣነ ድሕሪ ደጊም ንስጋ ኣይነብርን። ኣነ ድሕሪ ደጊም ንዓለም ኣይነብርን። ድሕሪ ደጊም ኣነ ንሓጢኣት ኣይነብርን። ንጽድቂ ንኣምላኽ እየ ዝነብር። ንኣምላኽ ንበሩ። ብስጋኹም ከይተረፈ ንእግዚኣብሔር ኣኽብርዎ። ስጋኹም ንኣምላኽ ወፍዩ፣ ሃብዎ ንእግዚኣብሔር። ንሕና ቤት መቕደስ ህያው ኣምላኽ ኢና። ማሕደር መንፈስ ቅዱስ እዩ። እዚ ባዲ፣ እዚ ስጋ እዚ እውን ማሕደር መንፈስ ቅዱስ እዩ። ንኽብሪ ኣምላኽ ክንነብር ኢና ተጸዊዕና ዘሎና። ቃል ኣምላኽ መሊሱ እውን ይምዕደና ኣሎ። ንባርነት ከም ዝወፈኹም ሕጂ ንጽድቂ ናብ ቅድስና ክግዛእ ንኣካላትኩም ወፍዩ። ባሮት ሓጢኣት ከለኹምሲ ካብ ጽድቂ ውጹኣት ሓራ ኢኹም ዝነበርኩም። መወዳእትኡ ሞት ስለ ዝኾነ፣ እዚ ሎሚ እትሓፍሩሉ ዘለኹም እንተዘይኮይኑስ፣ በቲ ግዜ እቲ እንታይ ፍረ ነይሩኩም? ብጀካ ሓጢኣት፣ ብጀካ ሞት፣ ብጀካ ጽልኢ፣ ብጀካ ጥፍኣት፣ ብጀካ ጸልማት እንታይ ፍረ ነይሩኩም? ጽልኢ ነይርኩም፣ ዘይምፍቓር ነይርኩም፣ ሕሜት ነይርኩም፣ ኣብ ጸልማት፣ ኣብ ሓጢኣት ነይርኩም። ዘይነበረኩም ግና ጽድቂ ጸልማት። ሕጂ ግና ብጽድቂ ክትነብሩ፣ ናይ እግዚኣብሔር ጽድቂ ለቢስኩም፣ ናይ እግዚኣብሔር ነገር ረኺብኩም፣ እግዚኣብሔር ዝሃበኩም ነገር ዓብሎ ናይ ዘላለም ህይወት ረኺብኩም፣ ናይ እግዚኣብሔር ጽድቂ ለቢስኩም፣ ናይ እግዚኣብሔር ቅድስና ለቢስኩም፣ ናይ እግዚኣብሔር ነገር ኣብ ህይወትኩም ኣትዩ። ቀደም እንታይ ነይርኩም? እንታይ ነይርኩም? ምንም፣ ምንም ነገር ኣይነበረኩምን። ፍረ ኣይነበረኩምን። ሲኦል እዩ ነይሩ መገድኹም። መዕለቢኹም ሲኦል፣ ሲኦል እዩ ነይሩ መዕለቢና። ሞት እዩ ነይሩ ህይወትና፣ ናይ ህይወትና መወዳእታ። ምኹናን ኩነኔ እዩ ነይሩ። ጥፍኣት እዩ ነይሩ፣ ፍረ ዘይብልና ኢና ነርና። የሱስ ወዲ ኣምላኽ ኣብ ህይወትና ምስ መጸ ግን ፍረ ዘለና ሰባት ኮይንና። ናይ ጽድቂ ፍረ፣ ናይ ጽድቂ ፍረ፣ ናይ ዘላለም ህይወት ፍረ ሂቡና። ስለዚ ነዚ ዝበቅዕ ናብራ ንበሩ። ነዚ ዝበቅዕ ናብራ ህይወት ንበሩ። ንቕድስና ርእስኹም ወፍዩ፣ ንምግልጋል ኣምላኽ ርእስኹም ወፍዩ፣ ንፍቓድ ኣምላኽ ምንባር ርእስኹም ወፍዩ፣ ንእግዚኣብሔር ንምንባር ርእስኹም ወፍዩ። እግዚኣብሔር ክንድቲ ዝሃብኩሞ ክንዱ ኣዕጺፍ ዕጽፍን ድርብን ገይሩ እግዚኣብሔር ጸጋ ኣብ ልዕሊ ጸጋ ጸብለል ዝበለ ጸጋ ኣብ ህይወትኩም ክገብር እሙን እዩ እግዚኣብሔር። እሙን እዩ እግዚኣብሔር። ኣሜን። እንታይ ፍረ ነይርኩም? ዓስቢ ሓጢኣት ሞት እዩ። ሃሌሉያ። ዓስቢ ሓጢኣት ሞት እዩ። ውህበት ጸጋ ኣምላኽ ብክርስቶስ የሱስ ጎይታና ንዘላለም ህይወት እዩ። ሕጂ ግና እብል ኣሎ፣ ካብ ሓጢኣት ሓራ ስለ ዝወጻእኩም፣ ንኣምላኽ እውን ስለ እተገዛእኩም፣ ፍሬኹም ንቕድስና ኮይኑ ኣሎ። መወዳእትኡ ኸኣ ናይ ዘለኣለም ህይወት እዩ። ሃሌሉያ። ስለዚ ናይ ቀደም ህይወት ኣሎ፣ ናይ ቀደም ናብራ ኣሎ። ንሱ ገዲፍና በዚ ከም ብሓድሽ ተፈጥረ ምስሊ ኣምላኽ ዝለበስና ንዕኡ ዝበቅዕ ናብራ ህይወት ክንነብር እግዚኣብሔር ይጽውዓና ኣሎ። እቲ ፈጺምካ ዘይሰሓት መደምደምታ ናይቲ ኣብ ሮሜን ቆሎሴን ቀሪቡ ዘሎ ሓቂ ድማ፣ ምድሓን ማለት፣ ስምዑ፣ ምስ የሱስ ክርስቶስ ኣብ ሞቱን ትንሳኤኡን ምሕባር ማለት እዩ። ምድሓን ማለት እንታይ ማለት እዩ? ምስ የሱስ ክርስቶስ ኣብ ሞትን ትንሳኤኡን ምሕባር ማለት እዩ ዝብል እዩ። እቲ ኣብ ሞት የሱስ ክርስቶስ ምሕባር ሞት ናይ ኣረጊት ሰብ፣ ኣብ ሞት የሱስ ክርስቶስ ምሕባር ሞት ናይ ኣረጊት ሰብ፣ እቲ ኣብ ትንሳኤ የሱስ ክርስቶስ ምሕባር ከኣ ብሓድሽ ንብረት ህይወት ዝመላለስ ሓድሽ ሰብ ምቕባል ማለት እዩ። ስለዚ ምስኡ ሞይትና ክንትንስእ ከለና፣ እቲ ዝነበረ ኣረጊት ሒዝናዮ ኣይኮንናን ንትንስእ። ሞይትና፣ ኣረጊት ሞይቱ ተቐቢሩ፣ ክንትንስእ ከለና ግና ሓድሽ ሰብ ዝለበስና፣ ብሓዳሽ ህይወት ዝመላለስ፣ ንኣምላኽ ዝነብር፣ ንጽድቂ ዘፍቅር፣ ብፍቓድ ኣምላኽ ዝመላለስ ሓድሽ ሰብ ለቢስኩም ኢኹም እዩ ዝብለና ዘሎ። ኣምላኽ ይመስገን። ኣሜን። እዚ ሕብረትን ሓድሽ መንነትን እዚ ድማ ምድሓን ማለት ፍጹም ምልዋጥ ማለት ከም ዝኾነ ንጹር ገይርዎ ኣሎ። ፍጹም ሓድሽ ምዃን ማለት እምበር፣ ኣብ ርእሲ እቲ ኣረጊት ሰብ ካልእ ሓድሽ ሰብ ምውሳኽ ማለት ኣይኮነን። It's not re-innovation ኢለኩም። It's creation. ሪኢኖቬት ኣይኮንናን ኮይንና። ከምዚ ኣመዓራርዩና ኣይኮነን እግዚኣብሔር። ኣቱም ኣሕዋተይ ኣስተብህሉ። ኣመዓራርዩና ኣይኮነን። ሓድሽ ፍጥረት፣ ሓድሽ ብክርስቶስ መልክዕ ዝተፈጥረ ሓድሽ ሰብ። ካብቲ ናይ ኣዳም ዘርኢ ዘለዎ ናይ ኣዳም ሰብ በቲኹና፣ ተባቲኽና ምስ ስጋ፣ ተባቲኽና ምስ ኣረጊት ሰብ፣ ተፈላሊና ምስ ኣረጊት ሰብ። ኣሜን፣ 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 ኣሜን። ኣሜን። ንሱ ሞይቱ ተቐቢሩ፣ ካልእ ሰብ ብክርስቶስ ዝተፈጥረ ሓድሽ ሰብ ለቢስና። እዚ ለቢስናዮ ዘለና ልብሲ፣ ናይ ጽድቂ ልብሲ፣ ናይ ክርስቶስ ልብሲ፣ ንኣምላኽ ዝመስል ሰብ ለቢስና ኣሎና። ሓድሽ ነገር እዩ ኮይኑ። እዚ ከም ዝኾነ ክምስክረልና ከሎ ሃዋርያ ጳውሎስ ናይ መወዳእታ ጥቕሲ ኣብ 2 ቆሮንቶስ ምዕራፍ 5 ጥቕሲ 17 ከምዚ ኢልና ኣሎ። ስለዚ ሓደ እኳ ብክርስቶስ እንተ ኣልዩ፣ ንሱ ሓድሽ ፍጥረት እዩ። ሓድሽ ፍጥረት እዩ። ዝብል ዘሎ? ገለ ፍርቂ ሓድሽ ኮይኑ እዩ ዝብል ዘሎ? እስኪ ንገሩኒ። እቲ ቃል ኣምላኽ እንታይ እዩ ዝብል ዘሎ? ኩሉ እንትናኻ፣ ኩሉ እንትናኻ ጎይታ ነቲ ኣረጊት ሰብ ካባኻ ቀንጢጡ ንዕኡ ዝመስል፣ ንየሱስ ዝመስል ሓድሽ ሰብ፣ ባህሪ ኣምላኽ ዝለበሰ ሓድሽ ሰብ፣ ብክርስቶስ እተፈጥረ ሓድሽ ሰብ፣ ኒው ክሪኤሽን ጎይታ ሂቡካ ኣሎ። ኣሜን። ሂቡካ ኣሎ። ኣምላኽ ይመስገን። እንሆ እቲ ብሉይ ሓሊፉ፣ ኩሉ ኸኣ ሓድሽ ኮይኑ። ሃሌሉያ። ሓድሽ ፍጥረት ኢኻ። እቲ ጥቓኹም ዘሎ ሓድሽ ፍጥረት ኢኻ በልዎ። በልዎ እስካ ጸቢቕኩም። ንስኻ ሓድሽ ፍጥረት ኢኻ። ብክርስቶስ ሓድሽ ፍጥረት ኢኻ በልዎ። ሃሌሉያ። ሃሌሉያ። Thank you, Jesus. ርእስኹም ደኒንኩም ኣይክትወጹን ኢኹም ካብዚ። ርእስኹም ኣቕኒዕኩም ኢኹም ክትወጹ። ኣነ ብክርስቶስ ሓድሽ ፍጥረት እየ እናበልኩም። ዝገርመኩም፣ ትማሊ ረቡዕ ክንመሃር ከለናሲ እንታይ ኢልና ኣብ ሓምሻይ ምዕራፍ ኣብቲ መወዳእታ ኢና በጺሕና ዘለና። ንሕና ኢሉ ዮሃንስ ናይ ኣምላኽ ኢና። ንሕና ናይ መን ኢና? ናይ ኣምላኽ ኢና ኢሉ። ሽዑ እንታይ ኢሉ? እቲ ከም ብሓድሽ ዝተወልደ እዩ። እቲ ወዲ ኣምላኽ ስለ ዝሕልዎ፣ እቲ እኩይ ኣይትንክዮን እዩ። ኣታታታ፣ ኣይሕዞን ኣይኮነን ዝብል ዘሎ። ኣይሕዞን፣ ኣይረጋግጾን፣ ኣይድይቦን፣ ኣይሓቑሮን ኣይኮነን። ኣይትንክዮን እዩ። ከምዚኣ ገይሩሲ ከመይ ወዲ ኣምላኽ ኣብኡ ኣሎ? ወዲ ኣምላኽ ኣብኡ ስለ ዘሎ እቲ እኩይ ኣይትንክዮን እዩ። ደሓር እንታይ ኢሉ ክገልጽ ከሎ? ንሕና ናይ ኣምላኽ ኢና ኢሉ መልእኽቲ ዮሃንስ። ኣታታታታ ዝበሎ እሱ ተሓጒሱ ዮሃንስ። ንሕና፣ ንሕና ኢሉ። ፈላልዩ እዩ ዝዛረብ። ንሕና ናይ ኣምላኽ ኢና። ኣዳዕዲዑ እኮ እዩ። ንሱ ነቶም ደቀ መዛሙርቲ ኸኣ፣ ነቶም 12 ሰሪዑ እንድዩ፣ ንሱ ኸኣ ብቅድሚት ኮይኑ፣ ንሕና ኢሉ፣ ናይ መን ኢና? ናይ ኣምላኽ ኢና። ዳሕራይ እንታይ ይመስለኩም? ብዘላ ዓለም ግና በቲ እኩይ ተታሒዛ ከም ዘላ ንፈልጥ ኢና። ዓለም ብምንታይ ተታሒዛ ኣላ ኢልዋ? ኣባና ኣይትንክየናን ኢሉ። ኣብ ዓለም ግን መዐንደሪ እዩ ኢልዋ። ካበይ ወጺእካ ከም ዘለኻ ዘክር። ሰይጣን ዝዕንድረልካ ዝነበርካ ሰብ ኢኻ። መዐንደሪ ሰይጣን፣ ኣብ ግዝኣት ሰይጣን ዝነበርካ ሰብ ኢኻ። ናይ ሓጢኣት ግዙእ ዝነበርካ ሰብ ኢኻ። ሕጂ ግና እቲ ወዲ ኣምላኽ መጺኡሲ ሰይጣን ከይትንክየካ መጺኡ ብደሙ ዓዲጉ፣ ብደሙ ሓጺቡ፣ ሕሩይ ኣቕሓ ገይሩ፣ ማሕደሩ ገይሩካ፣ መንፈስ ቅዱስ ኣባኻ ሓዲሩ፣ ክብሪ ኣምላኽ ኣባኻ ሓዲሩ፣ ምስሊ ኣምላኽ ኣባኻ ሓዲሩ፣ ናይ እግዚኣብሔር መርገጽ እግሩ ኮይንካ። ሃሌሉያ! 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 ኣታ እልል በሉ፣ እልል በሉ። ነዚ ጎይታ ዘክርዎ። ይግብኦ፣ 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 ይግብኦ። Thank you, Jesus. ሃሌሉያ። ስለዚ በዛ መዓልቲ ምድሓንና ኣብ ህይወትና ዝተፈጸመ፣ በእምሮና ጸብጺብና ዘይንውድኦ ዓብዪ ነገር እዩ ኮይኑ፣ እቲ ኣረጊት ሰብ ተሰቒሉ፣ ሓድሽ ሰብ ምስ ኣምላኽ ተፈጥረ። ሽዑ በቲ ምድሓንና ግዜ ለቢስና። ከምኡ ከም ዝኾንና ኸኣ ምንባርና፣ ናብራና፣ ምእታውና፣ ምውጻእና ኩሉ ኸኣ ንዕኡ ዝበቅዕ፣ ምስኡ ዝላገብ ናብራ ንንበር። ከምቲ ዝኾንናዮ ሓድሽ ፍጥረት ከም ዝኾንና፣ ናብራናን ህይወትናን ኩሉ ኸኣ ናይ ሓድሽ ፍጥረት ህይወትን ናብራን ይኹን። ሃሌሉያ! Thank you, Jesus. ሓፍ ኢልና ንጎይታ ከነመስግኖ ኢና። ጎይታ ዘይተቐበለ፣ ጎይታይን መድሕነይን ኣምላኸይን ዘይበለ፣ ዘይበለ ሰብ እንተሎ ሎም መዓልቲ፣ እዚ ዝበልናዮ ኣብ ህይወቱ ምእንቲ ክፍጸም፣ ኣነ ንየሱስ ከም ጎይታየይን ከም መድሕነይን ገይረ ኣይተቐበልኩዎን። ሎሚ ግን ክቕበሎ ደልየ ኣለኹ። እዛ መዓልቲ እዚኣ መዓልቲ ምድሓነይ ክትኮነለይ እደሊ ኣለኹ ዝብል፣ እቲ ምድሓን ካብ ኣምላኽ እዩ። እቲ ህይወት ምሃብ ካብ ኣምላኽ እዩ። ናህና ግደ ግን ይኣምነካ፣ እቕበለካ፣ መድሕነይ ኢኻ እብለካ፣ ልበይ ይኸፍተልካ፣ ናይ ቀደም ህይወተይ ይሓድግ ኣለኹ፣ ንዓኻ ክስዕብ ወሲነ ኣለኹ ዝብል እንተ ደኣ ሃልዩ፣ ሎም መዓልቲ ክዕድም ይደሊ። ዝኾነ ይኹን ሰብ ጎይታ ዘይተቐበለ እንተሎ፣ ኢዱ ኣልዒሉ ኣብታ ዘለዋ፣ ኣነ ጎይታ ክቕበል እደሊ እየ ዝብል እንተሎ፣ ኣብታ ዘለዋ ኢዱ የልዕል። ናይ ህይወት ለውጢ ኸኣ ክረክብ እዩ። ሃሌሉያ። ሃሌሉያ። Thank you, Jesus. Thank you, Jesus. Thank you, Jesus. ብውሽጥና ኢድና ምውጻእ እውን እንተተሰከፍና፣ ብውሽጥና ምስ ጎይታ ንዘራረብ። ህይወትና ንሃቦ። ዘይሃብናዮ ሰባት፣ ሎሚ ህይወተይ ይህበካ ኣለኹ። ብምስሊ ኣምላኽ እተፈጥረ ሓድሽ ሰብ ክለብስ ደልየ ኣለኹ። ህይወተይ ክቕየር ደልየ ኣለኹ። ኣረጊት ሰብ ምስ ግብሩ ተቐንጢጡ ክስቀል እደሊ ኣለኹ እንብል ተሊና፣ ህይወትና ንጎይታ ክንህቦ ኢና። ሃሌሉያ። Thank you, Jesus. ጎይታ፣ ሃሌሉያ። ህይወትና ንህበካ ኣለና፣ የሱስ። ርእስና ንህበካ ኣለና፣ እግዚኣብሔር። ናይ ዘላለም ኣምላኽ ግዝኣና። ዝፈተኻና፣ ብስምና ዝጸዋዕካና፣ ካብ ሓይሊ ሰይጣን ዝፈታሕካና፣ ሓጢኣትና ኩሉ ብደም ወድኻ የሱስ ክርስቶስ ሓጺብካ ዘጽረኻና፣ ዝተቐበልካና፣ ኣብ ደምበ ህያዋን ዘእተኻና፣ ውሉድካ ዝገበርካና ኣምላኽ፣ በዛ ንግሆ እዚኣ ኣዚና ነመስግነካ ኣለና። ኩሉ ክብሪ ንኣኻ ይኹን። መንነትና ብክርስቶስ ክንፈልጥ ብቓልካ ጌርካ ስለ ዝተዛረብካና እግዚኣብሔር ነኽብረካ ኣለና። ከምቲ እተባህለልና ክንነብር ጸጋኻ ሃበና። ንቓልካ ኣብ ልብና ብመንፈስ ቅዱስ ሕተሞ። ዘይርሳዕ ኮይኑ ሱር ይስደድ። 100 ካዕበት ክፈሪ እግዚኣብሔር ኣብ ህይወትና ብጸጋኻ ደግፈና። እናሰሰንና ክንስስን፣ እናወሰኽና ክንውስኽ፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ክንሰጋገር እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣለና። ጎይታ፣ ኩሉ ህይወትና ንስኻ ግዝኣዮ። ኣነን ቤተይን ግና ንእግዚኣብሔር ኢና እነገልግል ክንብል፣ ምሉእ ዘመንና ንኣኻ ክንነብር፣ ብኹሉ ህይወትና፣ ብነፍስናን መንፈስናን ስጋናን ከነገልግለካ ርድኣና። ጎይታ ክብሪ ተመስገን። ነዘን ኣብ ልብና እተዘርኣ ቃላት ከይንዝክረን ኣብ ከባቢ ዝዝንቢ ዝጻብኣና ዘበለ ኩሉ ናይ ጸልማት ሓይሊ በዛ ሰዓት እዚኣ ብኢየሱስ ክርስቶስ ስም ግብሩን ሓሳቡን ክመክን ከንቱ ክኸውን ብስም ኢየሱስ ክርስቶስ ንእዝዝ ኣለና። ጎይታ ኩሉ ግዜ ሰማያት ኣብ ልዕሌና ይከፈት። እግዚኣብሔር ኣምላኽና ምሳኻ ቀረባ ርኽብክብ ክንገብር ናይ ጸሎት ህይወትና ድማ ባርኽ። ኩሉ ህይወትና ንኣኻ ንህበካ። ስለ ዝሰማዕካና ተመስገን። ብስም የሱስ ኣሜን። Thank you, Jesus. ምስጋና ኣይግደልካ፣ ምስጋና፣ ምስጋና ኣይግደልካ፣ ምስጋና ኣይግደልካ፣ ኣምልኾ ኣይግደልካ፣ ኣምልኾ፣ ኣምልኾ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ይሃብኩም። እግዚኣብሔር ምእታውኩምን ምውጻእኩምን ይሓሉ። በረኸት ሰማይ ካብ ቤትኩም፣ ካብ ህይወትኩም ኣይጉደል። እግዚኣብሔር ብኹሉ በረኸት ዕልቕልቕ ያብልኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ብበረኸት ኪዱ። ጸጋ ጎይታ ምስ ነፍሲ ወከፍኩም ይኹን። ሓንቲ።